ኣሎ። ኣነ ድማ ነቲ መጽሓፍ ክግንጽሎ ወይ ዝሪኦ ብቑዕ ሓደ እኳ ስለ ዘይተረኽበ ብዙሕ በኸኹ። ብቑዕ ሓደ እኳ ስለ ዘይተረኽበ ብዙሕ በኸኹ። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ብቑዕ ሓደ እኳ ስለ ዘይተረኽበ ብዙሕ በኸኹ። ካብቶም ሽማግለታት ሓደ ድማ፣ "ኣይትብከ።" ካብቶም ሽማግለታት ሓደ ድማ፣ "ኣይትብከ። እንሆ፣ እቲ ካብ ነገድ ይሁዳ ዝኾነ ኣንበሳ፣ እቲ ሱር ዳዊት፣ ነቲ መጽሓፍ ክግንጽሎ፣ ነቲ ሸውዓተ ማሕተሙን ክፈትሖ ብቑዕ ኮይኑ ስዒሩሉ ኣሎ" በለኒ። ዋው! ዋው! ኣይትብከ። ብቑዕ ሓደ ተረኺቡ ኣሎ። ነቲ መጽሓፍ ክግንጽሎ፣ ነቲ ማሕተም ከኣ ክፈትሖ ሓደ ብቑዕ ተረኺቡ ኣሎ። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ኣይተረኽበን። ሓደ ብቑዕ ግና ተረኺቡ ኣሎ። ኦ፣ ኣሎ፣ ኣሎ፣ ኣሎ። ኣሎ እቲ ብቑዕ፣ ኣሎ እቲ ሓያል፣ ኣሎ እቲ ጅግና፣ ኣሎ እቲ ሰዓሪ፣ እቲ ሱር ዳዊት። ኣሎ እስኪ በሉ። ኣብ ህይወትኪ ኣሎ። ኣብ ህይወትካ ኣሎ። ኣነ ሎሚ ንግሆ እዚ ኣዋጅ ዝእውጀልካ ኣለኹ። ኣብ ህይወትካ ኣሎ፣ ኣብ ህይወትኪ ኣሎ፣ ብቑዕ ኣሎ፣ ዝሰዓረ ወዲ ኣምላኽ ዝበሃል። ዋው! ኣሎ ወዲ ኣምላኽ ኣሎ፣ ኣሎ መጽሓፈይ ክግንጽሎ፣ ኣሎ ማሕተመይ ክፈትሖ፣ ኣሎ፣ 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 ኣይበክኔ፣ ኣይቁዝምኔ፣ ኣሎ፣ ኣይነብዕኔ፣ ኣሎ፣ እቲ ማሕተም ክፈትሕ ኣሎ፣ እቲ መጽሓፍ ክግንጽሎ። ኢላማ ሰረበ ዲያማ ቱሩቡ ሼከረበ የረበ ሴክሬቤ ዲያሞ ላባ የረበ ለበ ለበ። ኣሎ እቲ ሓያል፣ ኣሎ እቲ ብርቱዕ፣ ኣሎ እቲ ሰዓሪ፣ ኣሎ እቲ ኩሉ ከኣሊ። ዋይ፣ ዋይ፣ ዋይ። ኣሎ እቲ ሰዓሪ፣ ኣሎ እቲ ከኣሊ፣ ኣሎ እቲ ብርቱዕ፣ ኣሎ እቲ ጅግና፣ ኣሎ እቲ ኩሉ ዝኽእል። ኢላባ ሰረበ ጂና ማላባዲያ። ኣሎ እቲ ሰዓሪ፣ ኣሎ እቲ ክኢላ፣ ኣሎ እቲ ብርቱዕ ኣምላኽ ምሳኺ፣ ምሳይ፣ ምሳና። ኦ፣ ኣሜን ኢየሱስ። እስኪ ጣቕዒትኩም እልልታኹም ነዚ ጎይታ እዚ። ሃሌሉያ፣ ሃሌሉያ። ድምፂ እልልታ ይሰማዕ፣ ድምፂ ወኻዕታ ይሰማዕ፣ ድምፂ መዝሙር ይሰማዕ። ኣብ ድንኳን ጻድቃን ድምፂ ሓጎስ፣ ድምፂ መዝሙር፣ ድምፂ እልልታ፣ ድምፂ ወኻዕታ እዩ ዘሎ ኢሉ መጽሓፍ ቅዱስ። ትሕት ኢሉ ሽዑ ከምዚ ኢሉ፣ ኣብኡ ድማ የማነይቲ ኢድ እግዚኣብሔር ሓይሊ ትገብር ኢሉ። ኣሜን። ክትዕልል ከለኻ እዩ ናይ እግዚኣብሔር ሓይሊ ዝመጽእ። ክትጭድር ከለኻ እዩ ናይ እግዚኣብሔር ጸጋ ዝልቀቕ። ክትዝምር ከለኻ እዩ ናይ እግዚኣብሔር ረድኤት ዝመጽእ። ተረከብ፣ ህይወትና ተረከብ፣ ኣገልግሎትና ተረከብ። ብደም የሱስ ክርስቶስ ድኻም ዘበለ፣ ብደም የሱስ ክርስቶስ ስንፍና ዘበለ፣ ብደም የሱስ ክርስቶስ ሓጢኣት ዘበለ፣ ብደም የሱስ ክርስቶስ ምትሕልላፍ ዘበለ ኣብ ጉባኤና እግዚኣብሔር ኣቦ ይሸፈን። ኣየ ደምካ ሓይለይ እዩ፣ ደምካ ትብዓተይ እዩ። ደም የሱስ ትብዓትና ዝኾነ ደም፣ ሓይልና ዝኾነ ደም፣ ጉልበትና ዝኾነ ደም፣ ዓቕምና ዝኾነ ደም፣ መልክዕና ዝኾነ ደም፣ ጽባቄና ዝኾነ ናይ ክርስቶስ የሱስ ደም። እስኪ ቅኔኹም ይሰማዕ፣ ተቐነይሉ ነዚ ጎይታ እዚ። ቅኔኹም ይሰማዕ፣ ውሽጥኹም ዘሎ ጸጋ፣ ውሽጥኹም ዘሎ መንፈስ ነዚ ጎይታ እዚ ኣምልኽዎ እስኪ። የምልኸካ ኣለኹ፣ ኣምልኾ ሒዘ መጽእ ኣለኹ። ስለ ምሕረትካ እንዳሓሰብኩ፣ ስለ ፍቕርኻ እንዳሓሰብኩ፣ ስለ ሕያውነትካ እንዳሓሰብኩ ቅኔ ይቕነ ኣለኹ፣ መዝሙር ዝምር ኣለኹ። ኣብ ቅድመኻ ብእልልታ፣ ብሓጎስ፣ ብደስታ መጽእ ኣለኹ በልዎ። የራባሻላባ ሰረበዲያ ማላባዲያ ማሰለበዲያ። ኣሜን። መንፈስ ቅዱስ ነምልኸካ ኣለና። ኣብ ድኻመይ ሰናይኻ፣ ኣብ ብርትዐይ ሰናይኻ፣ ይሕመቕ ይዝብል ሰናይኻ፣ ይለዋወጥ ጥባሪኻ፣ ኣብ ድኻመይ ሰናይኻ፣ ኣብ ብርትዐይ ሰናይኻ፣ ይጥዓም ይሕስም ሰናይኻ፣ ዘይለዋወጥ ጥባሪኻ፣ ኣብ ድኻመይ ሰናይኻ፣ ኣብ ብርትዐይ ሰናይኻ፣ ይጥዓም ይሕስም ሰናይኻ፣ ዘይለዋወጥ ጥባሪኻ፣ እግዚኣብሔር ሰናይኻ፣ እግዚኣብሔር ሰናይኻ፣ እግዚኣብሔር ሰናይኻ፣ ዘይለዋወጥ ጥባሪኻ፣ ኣብ ድኻመይ ሰናይኻ፣ ኣብ ብርትዐይ ሰናይኻ፣ ይጥዓም ይሕስም ሰናይኻ፣ ዘይለዋወጥ ኣብ ድኻመይ ሰናይኻ፣ ኣብ ብርትዐይ ሰናይኻ፣ ይጥዓም ይሕስም ሰናይኻ፣ ዘይለዋወጥ ጥባሪኻ። ነዊሕ ጉዕዞ ኣጀሚርካ፣ ዘይትሓድግ ላንጋ ላንጋ፣ ትርድኣለይ ድኻመይ ምዃነይ ደም ስጋ። ነዊሕ ጉዕዞ ኣጀሚርካ፣ ዘይትሓድግ ላንጋ ላንጋ፣ ትርድኣለይ ድኻመይ ብምዃነይ ደም። ነዊሕ ጉዕዞ፣ ነዊሕ ጉዕዞ ኣጀሚርካ፣ ዘይትሓድግ ላንጋ ላንጋ፣ ትርድኣለይ ድኻመይ ምዃነይ ደም ስጋ። ስለዚ ኣብ ድኻመይ ሰናይኻ፣ ኣብ ብርትዐ ሰናይኻ የጣዕም ይሕስስ ሰናይኻ ዘይለዋወጥ ባህሪኻ ኣብ ድኻመይ ኣብ ብርትዐ ሰናይኻ ይጥዓም ይሕስስ ሰናይኻ ዘይለዋወጥ ባህሪኻ ዘይለዋወጥ ባህሪኻ ዘይለዋወጥ። ኦ እግዚኣብሔር ሰናይ እዩ። ኣሜን። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። እግዚኣብሔር ይመስገን። ካብ ዘለናያ ጠጠው ኢልና ንእግዚኣብሔር እንደገና ክነምልኾ ኢና። እዚ ዓብዪ ኣምላኽ እግዚኣብሔር ይመስገን። ብምሕረትካ እናተገረምኩ፣ ፍቕርኻ እናተገረምኩ ክንብሎ ኢና። ኣሜን። ዝተገረመ ሰብ ተሎ በዚ ምሕረት እዚ፣ ኣነ ተገሪመ እየ በዚ ምሕረት እዚ፣ ኣነ ተደኒቐ እየ ዝብል ሰብ ጥራይ ምሳይ ኮይኑ፣ ምሳና ኮይኑ እግዚኣብሔር ይባረኽ። ሃሌሉያ። ኣእዳውና ምስ ናይ ልብና ኣልዒልና እስኪ። ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ብምሕረትካ፣ ብምሕረትካ በልዎ እንደገና እስኪ። ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ብምሕረትካ እናተገረምኩ። ኣብ መቕደስካ ብምንኣቱ ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ኣእዳውና ምስ ናይ ልብና ኣምልኾ፣ ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ እስኪ ይዕረግ ኣምልኾ በሉ። ይዕረግ ናብ ዙፋንካ ኣምልኾ፣ ይዕረግ ናብ ዙፋንካ ኣምልኾ፣ ይዕረግ ናብ ዙፋንካ ኣምልኾ፣ ይዕረግ ናብ ዙፋንካ ኣምልኾ። እናተደነቅኩ፣ ብምሕረትካ እናተደነቅኩ፣ ብምሕረትካ እናተደነቅኩ፣ ኣብ መቕደስካ ንምንኣቱ መን ኣሎ ዝኣቱ ሰብ? ብምሕረትካ እናተደነቅኩ፣ እናኣተኹም፣ እናኣተኹም፣ ብምሕረትካ እናተደነቅኩ፣ ብምሕረትካ እናተደነቅኩ፣ ኣብ መቕደስካ ንምንኣቱ ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሓልካ። ይዕረግ ናብ ዙፋንካ በሉ እስኪ። ይዕረግ ናብ ዙፋንካ ኣምልኾ፣ ይዕረግ ናብ ዙፋንካ ኣምልኾ፣ ይዕረግ ናብ ዙፋንካ ኣምልኾ፣ ይዕረግ ናብ ዙፋንካ ኣምልኾ። ሽሕ መስዋእቲ ይሰዋልካ፣ ይሰዋልካ፣ ኣላ ምስጋና ይጹም መቕደስካ ተዘርዚሩ ዘይውዳእ ምሕረትካ ተቖጺሩ። ዋይ፣ ዋይ፣ ዋይ። ዘይብላ ምሕረት እያ። ተተሪኹ ተተሪኹ ዘይውዳ ምሕረትካ ተዘንትዩ። ኣእዳውና ምስናይ ልብና ኣልዒልና። ተዘርዚሩ ዘይውዳ ምሕረትካ ተዘንትዩ ዘይውዳ ምሕረትካ ተተሪኹ ዘይውዳ ምሕረትካ ተተሪኹ ዘይውዳ ምሕረትካ። ሽሕ መስዋእቲ ሰዋልካ ሰዋልካ። ኣሽሕ ምስጋና ይቶ መቕደስካ። ተዘርዚሩ ተዘርዚሩ ዘይውዳ ምሕረትካ ተቖጺሩ ተቖጺሩ ዘይውዳ ምሕረትካ። ጉባኤ ኩሉ ብሓሳብ። ተተሪኹ ዘይውዳ ምሕረትካ ተዘንትዩ ተዘንትዩ ዘይውዳ ምሕረትካ። ሽሕ መስዋእቲ ይሰዋልካ ይሰዋልካ። ምስጋና ይቶ መቕደስካ። ተዘርዚሩ ኣይውዳእን እዩ ምሕረቱ። ዘይውዳ ምሕረትካ። ኣይውዳእን እዩ ናቱ ምሕረት። ተቖጺሩ ተቖጺሩ ኣይውዳእን እዩ ምሕረቱ። ተተሪኹ ተተሪኹ ዘይውዳ ምሕረትካ ተዘርዚሩ ዘይውዳ ምሕረትካ። ምሕረትካ ብዙሕ እዩ። ምሕረትካ ብዙሕ እዩ እግዚኣብሔር ንዓና። ኣቲ ነፍሰይ ባርኽዮ፣ ንእግዚኣብሔር ባርኽዮ። ዝፈወሰ ሕማምኪ፣ እንቃለገ ኣበሳ። ኣቲ ነፍሰይ፣ ኣቲ ነፍሰይ ባርኽዮ፣ ባርኽዮ፣ እግዚኣብሔር ባርኽዮ። ዝፈወሰ ሕማምኪ፣ ዝሓደገ ኣበሳ። ኣቲ ነፍሰይ፣ ኣቲ ነፍሰይ ባርኽዮ፣ ንእግዚኣብሔር፣ ንእግዚኣብሔር ባርኽዮ። ዝደረዘ በልዎስ፣ ዝደረዘ ንንብዓትኪ፣ ጥንቀቐላ ንንእስነትኪ። ኣቲ ነፍሰይ፣ ኣቲ ነፍሰይ ባርኽዮ፣ ባርኽዮ፣ ንእግዚኣብሔር ባርኽዮ። ዝፈወሰ ሕማምኪ፣ ዝሓደገ ኣበሳ። ኣቲ ነፍሰይ፣ ኣቲ ነፍሰይ ባርኽዮ፣ እግዚኣብሔር ባርኽዮ። ዝደረዘ ንንብዓትኪ፣ ጥንቀቐላ ንንእስነትኪ። ኣቲ ነፍሰይ፣ ኣቲ ነፍሰይ ባርኽዮ፣ ባርኽዮ፣ እግዚኣብሔር ባርኽዮ። ዝፈወሰ ሕማምኪ፣ ጥንቃለገ ኣበሳ። ብምሕረትካ እናተደነቅኩ፣ ብምሕረትካ እናተደነቅኩ፣ ብምሕረትካ እናተደነቅኩ፣ ኣብ መቕደስካ እውን ኣቱ። ይብዛሕ፣ ይብዛሓልካ ኣምልኾይ፣ ይብዛሕ፣ ይብዛሓልካ ኣምልኾይ፣ ይብዛሕ፣ ይብዛሓልካ ኣምልኾይ፣ ይብዛሕ፣ ይብዛሓልካ ኣምልኾይ። ይዕረግ በሉ እስኪ። ይዕረግ ናብ ዝፋንካ ኣምልኾይ፣ ይዕረግ ናብ ዝፋንካ ኣምልኾይ፣ ይዕረግ ናብ ዝፋንካ ኣምልኾይ፣ ይዕረግ ናብ ዝፋንካ ኣምልኾይ። ሽሕ መስዋእቲ ሰዋልካ፣ ሰዋልካ፣ ተተሪኹ ዘይውዳእ ምሕረትካ ዘይውዳእ ምሕረትካ። ኣብ ዘበነይ ነጊረ ዘይውድኦ፣ ተዛሪበ ዘይውድኦ፣ ሰቢኸ ዘይውድኦ፣ ገሊጸ ዘይውድኦ፣ ዘሚረ ዘይውድኦ ምሕረት ኣምላኽ እዩ። ካልኣይ ዘይትረኽቦ፣ ቋንቋ ዘይትረኽቦ ምሕረት ኣምላኽ እዩ። ካልኣይ ዘይትረኽቦ፣ ቋንቋ ዘይትረኽቦ ፍቕሪ ኣምላኽ እዩ። መግለጺ ዘይትረኽቦ፣ ቋንቋ ዘይትረኽቦ። ኣብ ዘበነይ ዘሚረ ዘይውድኦ፣ ተዛሪበ ዘይውድኦ፣ ሰቢኸ ዘይውድኦ፣ ጽሒፈ ዘይውድኦ፣ ነጊረ ዘይውድኦ ምሕረት ኣምላኽ እዩ። ካልኣይ ዘይትረኽቦ፣ ቋንቋ ዘይትረኽቦ ምሕረት ኣምላኽ እንድዩ። ዘረባ ዘይትረኽቦ፣ መግለጺ ዘይትረኽቦ ስራሕ ኣምላኽ እንድዩ። መግለጺ ዘይትረኽቦ፣ ዕቤት እስኪ ንመጨረሻ ግዜ ምሳይ ብዝሓው ዝበለ ድምፂ። ኣብ ዘበነይ ነጊረ ዘይውድኦ፣ ተዛሪበ ዘይውድኦ፣ ሰቢኸ ዘይውድኦ፣ ገሊጸ ዘይውድኦ፣ ነጊረ ዘይውድኦ፣ ሰቢኸ ዘይውድኦ፣ ተዛሪበ ዘይውድኦ። ዕቤት ኣምላኽ እንድዩ። መግለጺ ዘይትረኽቦ፣ ቋንቋ ዘይትረኽቦ ዕቤት ኣምላኽ እንድዩ። ዘረባ ዘይትረኽቦ፣ ቋንቋ ዘይትረኽቦ። ሽሕ መስዋእቲ ሰዋልካ፣ ሰዋልካ፣ ኣላፍ ምስጋና ንጹህ መቕደስካ። ተዘርዚሩ ዘይውዳእ ምሕረትካ። ዋው። ዘይውዳእ ምሕረትካ ተዘርዚሩ ዘይውዳእ ምሕረትካ። ተተሪኹ ዘይውዳእ ምሕረትካ። ተዘንትዩ ዘይውዳእ ምሕረትካ። ኣቲ ነፍሰይ ባርኽዮ፣ ባርኽዮ፣ ዝሓወሰኒ ሕማም። ኣሜን ኢየሱስ። ኣቲ ነፍሰይ፣ ኣቲ ነፍሰይ ባርኽዮ፣ እግዚኣብሔር ባርኽዮ፣ ህደረ ዘንብዓትኪ ተጠንቀቐላ ኣበሳኺ። በዚ መንፈስ ከለና ናብ ናይ እግዚኣብሔር ሰዓት ክንከይድና ፓስተር ክጽውዕ እየ። ሃሌሉያ፣ ሃሌሉያ። እግዚኣብሔር ኣምላኽ ይባረኽ። ሎሚ ጎይታ የሱስ ክርስቶስ ዝገበረልና መዓልቲ እንዝክረሉ እዩ። ኩሉ ግዜ እኳ ክንዝክሮ ይግብኣና እዩ፣ ግና ብፍላይ ከኣ ሎሚ በዚ ሕብረት እዚ ኣጸቢቕና ክንሓስብ ዕድል ይህበና። ኣምላኽ ይባረኽ። እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም ይብል። እዛ ጽዋዕ እዚኣ ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይ ጽዋዕ ጎይታ ዝሰቲ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸኣ ካብዛ እንጌራ እዚኣ ይብላዕ፣ ካብ ጽዋዕ እዚኣ እውን ይስተ። እግዚኣብሔር ኣምላኽ ይባረኽ። ሽማግለታት ንቕድሚት መጺኹም እንዳመጻኹም። Today we'll be partaking the Lord's Supper. The Lord's Supper is a testimony of our faith. It is our way of remembering his suffering. It is the way we express our fellowship both with the Lord and among our brothers and sisters, according to Romans 12:5, 1 Corinthians 10:16 to 17. It's the time we'll examine ourselves, 1 Corinthians 11:28 to 34. For Jesus has said, "Do it in remembrance of me." Luke 22:17-20. When we partake the Lord's Supper, it reminds us his first and second coming. Paul has said this, "For I received from the Lord that I also passed on to you. The Lord Jesus, on the night he was betrayed, took bread, and when he had given thanks, he broke it and said, 'This is my body, which is for you. Do this in remembrance of me.' In the same way, after supper, he took the cup, saying, 'This cup is the new covenant in my blood. Do this whenever you drink it in remembrance of me. For whenever you eat this bread and drink this cup, you proclaim the Lord's death until his coming.'" እዚ ሎሚ እንካፈሎ ድራር ጎይታ ናይ እምነትና መግለጺ እዩ። ስቓይ ናይ ጎይታና የሱስ ክርስቶስን ምንጪ ምድሓንና እንታይ ከም ዝኾነ እንሓስበሉ ንዝክረሉ እዋን እዩ። ንሓድነትና ኸዓ መግለጺ እዩ። ሰማይ ምስ የሱስ ክርስቶስ፣ ኣብዚ ምድሪ ኸዓ ኣብ መንጎና። ኣብ ሮሜ 12:5 ከምኡውን ኣብ ቆሮንጦስ 10:17 ከም ዝሕብረና መለለይ ሕብረትና እዩ። ኮኖንያ ዝብል ቃል እዩ። ቀዳማይ ቆሮንጦስ 10 ምዕራፍ ቁጽሪ 16 ንርእስና እንምርምረሉ ግዜ እዩ። ቀዳማይ ቆሮንጦስ 11:28-34 ለበዋ ኢየሱስ ክርስቶስ ስለ ዝኾነ ናይ ኢየሱስ ክርስቶስ ለበዋ እነኽብረሉ እዩ። ሉቃስ 22 ካብ 17 ክሳዕ 20 ከም ነንብቦ ማለት እዩ። እዚ ንስሓ ክንካፈል ከለና እቲ ቀዳማይን ካልኣይን ምጽኣት የሱስ ክርስቶስ ኢና ነዊ ዘለና። እንታይ ኢሉ ኣሎ ሃዋርያ ጳውሎስ? "እዛ እንጌራ እዚኣ ብትብልዕዋ፣ እዛ ጽዋዕ እዚኣ ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ" ኢሉ ኣሎ። ኩላህና ንቕድሚት እናመጻና ካብዚ ክስታይ ክንወስድ ኢና። ክርዳኣና ኣለዎ። ድራር ጎይታ ንምንታይ ንወስድ ከም ዘለና ክርዳኣና ኣለዎ። ስጋ ኢየሱስ ክርስቶስ ስለምንታይ ከም ተቖርሰ፣ ደም ኢየሱስ ክርስቶስ ስለምንታይ ከም ዝፈሰሰ እንተ ደኣ ዘይርዳኣና ኣሎ ኮይኑ፣ ንዕግብ ንብድልና ዘለና እናተረዳኣና ንወስድ ይላበኹም። የሱስ ኣለኻ ዝተረፉ ረኺበ ዝብልካ። ውፁእ ሓራ ኾይነ ኢየሱስ ሳላኻ ህይወት ምስ ተረፎ ረኺበ። ጾረይ ወሲድካዮ ትመስቀል ንዓይ ዘጎበተ ምሉእ ዘበን። ጾረይ ወሲድካዮ ትመስቀል ንዓይ ዘጎበተ ውፁእ ሓራ ኾይነ ኢየሱስ ሳላኻ ህይወት ምስ ተረፉ ረኺበ ልቦንካ። ውፁእ ሓራ ኾይነ ኢየሱስ ሳላኻ ህይወት ምስ ተረፉ ረኺበ ምስልካ። ጾረይ ወሲድካዮ ትመስል ንዓይ ዘጎበጠ ጾረይ ወሲድካዮ ትመስቀል ንዓይ ዘጎበጠ ውፁእ ሓራ ኾይነ ኢየሱስ ሳላኻ ህይወት ምስ ተረፉ ረኺበ ስምካ። ውፁእ ሓራ ኾይነ ኢየሱስ ሳላኻ ህይወት ምስ ተረፉ ረኺበ ስምካ። ወዲድካ እንዲኻ ፍቕሪ እንዲኻ ፍቕሪ እንዲኻ ኢየሱስ ብባሪኻ ፍቕሪ እንዲኻ ፍቕሪ እንዲኻ ፍቕሪ እንዲኻ ኢየሱስ ብባሪኻ ትመስቀል ንዓይ ዘጎበጠ ብዙሕ ዘመን ጾረይ ወሲድካዮ ትመስቀል ንዓይ ዘጎበጠ ብዙሕ ዘመን ውፁእ ሓራ ኾይነ ኢየሱስ ሳላኻ ህይወት ምስ ተረፉ ረኺበ ውፁእ ሓራ ኾይነ ኢየሱስ ሳላኻ ህይወት ምስ ተረፉ ረኺበ ወሊድካኒ ኢኻ ብሞትካ ፍረ ጻዕርኻኒ ናይ ደምካ። ዋው። ወሊድካኒ ኢኻ ብሞትካ ወዓልካ ኣብ መስቀል ቀራንዮ ዝንያታ ነብሰይ ብስምካ ትዕብዮ ስለይ ዘወዓልካ ኣብ መስቀል ቀራንዮ ዝንዳታ ነብሰይ ወሊድካኒ ኢኻ ብሞትካ ፍረ ጻዕርኻኒ ናይ ደምካ ወሊድካኒ ኢኻ ብደምካ ፍረ ጻዕርኻኒ ናይ ደምካ ስለይ ዝወዓልካ ኣብ መስቀል ቀራንዮ ዝንዳታ ነብሰይ ብናት ስለይ ዝወዓልካ ኣብ መስቀል ቀራንዮ ዝንዳታ ነብሰይ ብስምካ እንዲኻ ፍቕሪ እንዲኻ ፍቕሪ እንዲኻ ኢየሱስ ብባሪኻ ፍቕሪ እንዲኻ ፍቕሪ እንዲኻ ፍቕሪ እንዲኻ ኢየሱስ ብባሪኻ ሰሪሕካዮ ኩላህና ዶ ካብዚ ሕብስትን ካብቲ ጽዋዕ ሒዝና ኣለና? ዘይሓዘ እንተ ደኣ ኣሎ ኮይኑ ቀልጢፍኩም ንቕድሚ መጺኹም ውሰዱ። ሰሪሕካዮ ስርሐይ ተፈጸመ፣ ተፈጸመ። ዘለኣለም ህይወት ዝሃበኒ፣ ሓጢኣተይ ዝሓበ ገንሸል ኣምላኽ የሱስ ኣሎኒ። ናይ ዘለኣለም ህይወት ዝሃበኒ፣ ሓጢኣተይ ዝሓበ ገንሸል ኣምላኽ የሱስ ኣሎኒ። ሰሪሕካዮ ስራሕ ተፈጸመ ኢልካ ተፈጸመ። ሓደ ከይጎደለ ተፈጸመ ኢልካ ተፈጸመ። እግዚኣብሔር ኣምላኽ ይባረኽ፣ እዚ ዕድል ስለ ዝሃበና። ዕድለኛታት ኮይንና ኢና ነዚ ክንገብር ዝኸኣልና። እግዚኣብሔር ኣምላኽ ስለቲ ዘይሓልፍ ዘላለማዊ ህያብ ወድኻ ኢየሱስ ክርስቶስ ንኣምንን ነመስግንን ኣለና። ወእግዚኣብሔር ኣምላኽ እዚ ዕድል እዚ ንዓና ተዋሂቡና እዩ እሞ፣ ብዝሓልፍ ነገር ዘይኮነስ ብዘይሓልፍ ናይ ዘለኣለም ደም ኢየሱስ ክርስቶስ ዝረኸብናዮ ስለ ዝኾነ፣ ኣምላኽ ንዓኻ ነምልኽ ነኽብር ኣለና። እግዚኣብሔር ኣቦየ፣ ሎሚ ነፍሲ ወከፍና ኢየሱስ ክርስቶስ ዝሓለፎ ስቓይ፣ ዝተሰውኦ መስዋእቲ፣ ዝኸፈሎ ዋጋ ኩሉ እናተረዳእና፣ ነዚ እግዚኣብሔር ኣቦይ ስርዓት ክንካፈሎ ኣብ ቅድሚኻ ኣለና። ክትረድኣና ብስም የሱስ እጽሊ። ጎይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ ብልዑ፣ እዚ ምእንታይ እተዋህበ ስጋ እዩ፣ እዚ ንመዘከርታ ግበርዎ" በለ። ኩላህና ካብቲ ሕብስቲ ብሓንሳብ ንወስድ። እዚ ምስ በለ፣ ጽዋዕ ኣልዓለ እሞ፣ "እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብሰትይዋ መጠን መዘከርታ ግበርዎ" በለ። ኩላህና ካብ ጽዋዕ ብሕብረት ንወስድ። እግዚኣብሔር ኣምላኽ ይመስገን። Our youngsters, come forward so that we can pray for you. Please come forward. ኩላህና ኣእዳውና ዘርጊሕና ንባርኮም። Yeah. Thank you for coming. It's lovely to see you guys. Wonderful. It's a blessing. Just, it's an honor to see you. Jesus, thank you for this golden opportunity, for the gift, the most precious gift that you have given to us. Father, I pray that would make them very successful, great ambassadors of your kingdom, Amen. Wonderful leaders, successful leaders. Amen. And more than anything else, ladies and gentlemen who would be proclaiming the kingdom of Jesus, Amen. And live a holy life. Amen. I pray for their protection. Please, Father, we surrender them to you. Amen. In the name of Jesus. Amen. We bless you. Have a blessed day. እግዚኣብሔር ይመስገን። ነቲ ኣብ ጎንኹም ዘሎ ሰብ ሓዝዎ እሞኒ፣ ብምንታይ ኩነታት ይሓልፈሉ ኣይትፈልጥዎን ኢኹም። ሓዝዎ እሞ ብኢዱ ከምዚ በልዎ፣ ከምዚ በልዎ፣ "እግዚኣብሔር ሰናይ እዩ" በልዎ። ደጊምኩም ከምዚ በልዎ፣ "እግዚኣብሔር ኣብ ኩሉ ኩነታትካ ሰናይ እዩ" በልዎ። ኣሜን። ንእግዚኣብሔር ጣቕዒት እልልታ ሂብና እግዚኣብሔር ይመስገን። ካልኣይቲ ነገር ከዓ ከምዚ ክንገብር ኢና። ኩልኹም ተስኡ ኣብ ዘለኹሞ፣ ኩልኹም ተስኡ። ጎይታ ብርኽ የብልኩም። ሓንሳብ ንድሕሪኹም ጠምቱ እስኪ ኩልኻትኩም። ድሕሪት ጠምቱ። ብዙሕ ሰብ የለን ምሽ? ብዙሕ ሰብ የለን። ስለዚ እንታይ ክንገብር ኢና ማለት እዩ? ከምቲ ኩሉ ሻዕ ፓስተር ዝብለና፣ እንታይ ክንገብር ኢና? እዞም ዘየለዉ ኣሕዋትና ክንድውለሎም ኢና፣ ደሃዮም ክንገብር ኢና። ኣሜን። እግዚኣብሔር ይመስገን። ቤተ ክርስቲያን ከምዚ ክኸውን ጽቡቕ ኣይኮነን። ኣሜን። ምልእ ተበለ እዩ ጽቡቕ። ክብሪ ንኣምላኽ ይኹን። ስለዚ ደሃይ ኣሕዋትና ክንፈልጥ ኢና። እስኪ ተሰማማዕኩም። ተሰማማዕ ዝብል ሰብ። ክብሪ ንጎይታ ይኹን። ደስ እንዳበለና ንእግዚኣብሔር ክነምልኾ ኢና። ብምሉእ ልበይ እባርኸካ እየ ክንብሎ ኢና። እግዚኣብሔር ይመስገን። ኣሜን። ኩነታትና ብዘየገድስ፣ ዘለናዮ ናይ ህይወት ማዕበል ብዘየገድስ፣ ንስኻ ግና ሰናይ ኢኻ ክንብሎ ኢና። ክብሪ ንኣምላኽ ይኹን። ነምልኸካ ኢና እንደገና ክንብሎ ኢና። እስኪ ብጣቕዒትኩም፣ ብእልልታኹም፣ ምስ ሙዚቃ። እንደገና ጣቕዒት፣ እልልታ ነዚ ክቡር ጎይታ፣ ነዚ በዓል ተኣምራት፣ ነዚ ገበረ ተኣምራት እግዚኣብሔር። ብምሉእ ንዓኻ ባርኸካ ኣምላኸይ፣ ከናፍረይ ከፈልፍላ ምስጋናኻ ንጉሰይ፣ ብበረኸት ሰናይካ ተቐባቢልካያ ንነፍሰይ፣ ብምሉእ መዓልቲ ለይቲ ብምሉእ ልበይ ንዓኻ እባርኸካ ኣምላኸይ፣ ከናፍረይ ከፈልፍላ ምስጋናኻ ንጉሰይ፣ ብበረኸት ሰናይ ተቐባቢልካያ ንነፍሰይ፣ ብምሉእ መዓልቲ። እስኪ ጣቕዒትኩም እልልታኹም ምስ ሙዚቃ። ጎይታዬ፣ ንስኻ ናባይ ፍጹም ኣይረሓቅካን፣ ሓይለይ ኢኻ ንምድረይ፣ ቀልጢፍካ ንዓይ ንምብጃው፣ ኣብ ዘመን ዕሽነተይ ከይተፈለኻ ጎይታዬ፣ ንስኻ ናባይ ፍጹም ኣይረሓቅካን፣ ሓይለይ ኢኻ ንምድረይ፣ ቀልጢፍካ ንዓይ ንምብጃው፣ ኣብ ዘመን ዕሽነተይ ከይተፈለኻ። ብመዓልቲ ውግእ ንነፍሰይ ትጋርዳ፣ ካብቲ ዝተጻወደለይ መጻወድያ መፈንጠራ፣ ኣብ እከይ ዝሰበረ ንነፍሰይ ጸላኢ ተሰዋእካ። ብመዓልቲ ውግእ ንነፍሰይ ትጋርዳ፣ ካብቲ ዝተጻወደለይ መጻወድያ መፈንጠራ፣ ካብ እከይ ንነፍሰይ ትሕልዋ፣ ጸላኢ ተሰዋእካ። ብመዓልቲ ውግእ ንነፍሰይ ትጋርዳ፣ ካብቲ ዝተጻወደለይ መጻወድያ መፈንጠራ፣ ካብ እከይ ንነፍሰይ ትሕልዋ፣ ጸላኢ ተሰዋእካ። እንታይ ይሕዘኒ ከይህቦ ምስጋና፣ እንታይ ይሕዘኒ፣ ዋ፣ ከይህቦ ኣምልኾ። ኣምልኾ እንታይ ይሕዘኒ፣ እንታይ ይሕዘኒ ክህቦ ኣምልኾ፣ እንታይ ይሕዘኪ፣ እንታይ ይሕዘካ፣ እንታይ ይሕዘኪ፣ እንታይ። ስምዑኒ። ብመዓልቲ ውግእ ንነፍሰይ ትጋርዳ፣ ካብቲ ዘጻወደለይ መጻወድያ መፈንጠራ፣ ኣብ እከይ ዘበለ ንነፍሰይ ንጸላኢ ይጥሕሶ ብኣኻ። ኣሜን፣ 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 ኣሜን። ጸላኢ ይጥሕሶ ብኣኻ፣ ጸላኢ ረግጾ ብኣኻ፣ ንጸላኢ ረግጾ ብኣኻ፣ ንጸላኢ ረግጾ ብኣኻ፣ ንጸላኢ ረግጾ ብኣኻ፣ ንጸላኢ ጥሕሶ ብኣኻ፣ ንጸላኢ ጥሕሶ ብኣኻ፣ ንጸላኢ ጥሕሶ ብኣኻ፣ ንጸላኢ ጥሕሶ ብኣኻ፣ ንጸላኢ ረግጾ ብኣኻ፣ ንጸላኢ ረግጾ ብኣኻ፣ ንጸላኢ ረግጾ ብኣኻ፣ ንጸላኢ ይረገጽ፣ ይረገጽ፣ ጸረ ቅዱሳን ዝኾነ መንፈስ ይረገጽ ብሽም የሱስ። ንጸላኢ ረግጾ ብኣኻ፣ ንጸላኢ ጥሕሶ ብኣኻ፣ ንጸላኢ ረግጾ ብኣኻ፣ ንጸላኢ ጥሕሶ ብኣኻ። ጣቕዒትኩም እልልታኹም ነዚ ጎይታ እዚ። ኤሰረበ፣ ኤራማ ሰረበ ሸከረበደ። ብመዓልቲ ውግእ ርእሰይ ትጋርዳ፣ ካብቲ ዘጻወደለይ መጻወድያ መፈንጠራ፣ ካብ እከይ ዘበለ ንነፍሰይ ትጋልሃ፣ ንጸላእሲ ጣቕዒት እልልታ። ኦ፣ እንደገና ጣቕዒት እልልታ። ብምሉእ ሓይልኹም፣ ብምሉእ ልብኹም ጣቕዒት እልልታ። እዚ እግዚኣብሔር እዚ ነዚ ርግጸና ኣብ ልዕሊ ጸላእትና ምልኪ ዝበና፣ ኣብ ልዕሊ ጸላእትና ዓወት ዝበና። ኣሜን፣ ኣሜን። እስኪ ይሸብሸብ፣ ይሸብሸብ እስኪ። ሽብሸባ እስኪ። ምስ ሙዚቃ። ሽብሸባ ዝኽእል ትሕት ትሕት በሉ እስኪ። ይሸብሸብ ነዚ ኣምላኽ እዚ፣ ነዚ ኣምላኽ እዚ፣ ነዚ ኣምላኽ እዚ። ሽብሸባ፣ ሽብሸባ። ሆይ! እስኪ መዘምራን። ይሸብሸብ፣ ይሸብሸብ፣ ይሸብሸብ። ትሕት ትሕት በሉ እስኪ። እሰይ! ይእቶ፣ ይእቶ ናብ መቕደሱ፣ ናብቲ ልዑል፣ ናብቲ ኩሉ ከኣሊ። ይእቶ፣ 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 ይእቶ። ብምሉእ ልበይ የምልኸካ፣ ብምሉእ ሓይለይ የምልኸካ፣ ብምሉእ ሓይለይ የምልኸካ፣ ብኹለንትናይ፣ ብምሉእ ሓይለይ፣ ብምሉእ ሓይለይ፣ ብምሉእ ነፍሰይ የምልኸካ፣ ብኹለንትናይ የምልኸካ፣ ብምሉእ ሓይለይ የምልኸካ፣ ብምሉእ ልበይ የምልኸካ። ጣቕዒት እልልታ። እሰይ! ተፈጠርኩ። ኣምልኸካ ኣለኹ ካብ ፈጠርካኒ። ኣምልኸካ ባህ እናበለኒ፣ ኣምልኸካ ካብ ተፈጠርኩ። ኣምልኸካ ኣለኹ ካብ ፈጠርካኒ። ኣምላኸይ ኢኻ ጎይታዬ፣ ንጉሰይ ኢኻ መድሕነይ። ኣምላኸይ ኢኻ ጎይታዬ፣ ንጉሰይ ኢኻ። እስኪ ጣቕዒትኩም እልልታኹም እንደገና። ናተይ ኢኻ፣ ገንዘበይ ኢኻ፣ ናተይ ኢኻ፣ ካህነይ ኢኻ፣ ናተይ ኢኻ፣ ርስተይ ኢኻ። ናተይ፣ እንደገና ናተይ ኢኻ በሉ። ናተይ ኢኻ፣ ገንዘበይ ኢኻ፣ ናተይ ኢኻ፣ መቕደሰይ ኢኻ። ናተይ ኢኻ፣ ርስተይ፣ ናተይ ኢኻ፣ ካህነይ ኢኻ፣ ዝበልካ ጎይታ። እንካ ኣይተዓጠን ጥዑም ሽቱ፣ እንካ ኣይተዓጠን። እልልታኹም ጣቕዒትኩም ነዚ ጎይታ። እንካ ኣይተዓጠነልካ ጥዑም ሽቱ፣ እንካ ኣይተዓጠነልካ ጥዑም ዜማ፣ እንካ ኣይተዓጠነልካ ጥዑም ሽቱ፣ እንካ ኣይተዓጠነልካ ጥዑም ዜማ፣ እንካ ኣይተዓጠነልካ ጥዑም ሽቱ። እልልታ፣ ጣቕዒት፣ ጭድርታ ነዚ ጎይታ። ሰይ! ኣሜን። ብምሉእ ልበይ የምልኸካ፣ ብምሉእ ሓይለይ የምልኸካ፣ ብኹለንትናይ የምልኸካ፣ ብኹለንትናይ የምልኸካ፣ ብምሉእ ሓይለይ የምልኸካ። መን ኣሎ ሓይሊ ዘለዎ? እዚ ጎይታ እዚ። ሓይለይ የምልኸካ። እስኪ፣ እስኪ፣ እስኪ። ብምሉእ ልበይ የምልኸካ፣ ብምሉእ ሓይለይ የምልኸካ፣ ብኹለንትናይ የምልኸካ፣ ከምልኸካ ካብ ተፈጠርኩ፣ ኣምልኸካ፣ ኣምልኸካ ኣለኹ፣ ከምልኸካ ካብ ፈጠርካኒ። ሰይ! እልልታ! ይተዓለ! ይተዓለ! ናተይ ኢኻ፣ ገንዘበይ ኢኻ፣ ናተይ ኢኻ፣ መቕደሰይ ኢኻ፣ ናተይ ኢኻ፣ ርስተይ፣ ናተይ ኢኻ፣ ካህነይ፣ ናተይ ኢኻ በል። ናተይ ኢኻ፣ ገንዘበይ፣ ገንዘበይ ኢኻ፣ ናተይ ኢኻ፣ ካህነይ ኢኻ፣ ናተይ ኢኻ፣ ርስተይ ኢኻ፣ ናተይ ኢኻ፣ ካህነይ ኢኻ፣ ዝበልካ ጎይታ። ጣቕዒት እልልታ ምስ ሙዚቃ። እንካ ኣይትዓስ ጥዑም ሽቱ፣ እንካ ኣይትዓስ፣ ይተዓጠን። እንካ ኣይተዓጠነልካ ጥዑም ሽቱ፣ እንካ ኣይተዓጠነልካ ጥዑም ዜማ፣ እንካ ኣይተዓጠነልካ። እንካ ይተዓጠለካ። ይተዓጠለልካ፣ ይተዓጠለልካ፣ እልልታ ይተዓጠለሉ፣ ምስጋና ይተዓጠለሉ። እንካ ይተዓጠለልካ ጥዑም ሽቶ። ኣእዳውና ምስ ናይ ልብና ኣልዒልና እስኪ። እንካ ይተዓጠነልካ ጥዑም ሽቶ፣ እንካ ይተዓጠነልካ ጥዑም ዜማ። ናተይ ኢኻ፣ ንብረተይ ኢኻ፣ ናተይ እንዲኻ፣ ገንዘበይ ኢኻ፣ ናተይ ኢኻ፣ ርስተይን ዝበልካኒ ጎይታ። እንካ ናይ ማንም ኣይኮንኩን ናትካየ፣ ናይ ማንም ኣይኮናን ናትካ ኢና። እስኪ ኣነ ናይ ኣምላኽ እየ ዝብል ብጣቕዒት ብእልልታ። ሃሌሉያ፣ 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 ሃሌሉያ። ኦ፣ ሃሌሉያ፣ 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 ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ። ነዚ ኣምላኽ እዚ ዓቢ ዕልልታን ጭብጨባን እንደገና፣ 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 እንደገና። ንየሱስ ጎይታ ጎይቶት፣ ንየሱስ ኣምላኽ ኣማልኽቲ፣ ንየሱስ ነቲ ተኣምራት ዝገብር ኣምላኽ። ኣነ ዝበልኩ ዘየቋርጽ ዕልልታን ጭብጨባን ነዚ ኣምላኽ እዚ። በይኑ ተኣምራት ክገብር ዝኽእል ኣምላኽ፣ ሃሌሉያ። በይኑ ከሳግር ዝኽእል ኣምላኽ፣ በይኑ ዘናግፍ ኣምላኽ። ኣብ ሰማይ ኢየሱስ ጎይታ እዩ። ኣብ ምድሪ ኢየሱስ ጎይታ እዩ። ኣብ ትሕቲ ምድሪ ኢየሱስ ጎይታ እዩ። ጎይታ፣ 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 ጎይታ። ይግብኦ እዩ፣ ይግብኦ እዩ፣ ይግብኦ እዩ፣ ይግብኦ እዩ። እግዚኣብሔር ኣብዚ ኣሎ። እግዚኣብሔር ኣብዚ ቦታ እዚ ኣሎ። እቲ ዘሎ ኣምላኽ ድማ ሰናይ ነገር ክገብር ተዳልዩ ኣሎ። ነታ ንዕኡ ትደሊ ነፍሲ ድማ ረኺባቶ ክትወጽእ እያ። ሃሌሉያ። እግዚኣብሔር ኣብዚ ኣሎ። ዝሰዓብክዮ ኣምላኽ ኣብዚ ኣሎ። ዝተኸተልካዮ ኣምላኽ ኣብዚ ኣሎ። ዝኣመንካዮ ኣምላኽ ኣብዚ ኣሎ። ዝጸዋዕካዮ ኣምላኽ ኣብዚ ኣሎ። ኢየሱስ ክርስቶስ ጎይታ እዩ። ኣብ ሰማይ ኢየሱስ ጎይታ እዩ። ጎይትነቱ ኣብ ሰማይ ይእውጅ ኣለኹ። ጎይትነቱ ኣብዛ ምድሪ ይእውጅ ኣለኹ። ጎይትነቱ ኣብዚ ቦታ እውጅ ኣለኹ። ጎይትነቱ ኣብዚ ከተማ እውጅ ኣለኹ። ጎይትነቱ ኣብ ኣየራት እውጅ ኣለኹ። ኣብ ልዕሊ ሕልቅነትን ስልጣናትን ጎይትነት እውጅ ኣለኹ። የሱስ በይኑ ጎይታ እዩ። የሱስ በይኑ ጎይታ እዩ። የሱስ በይኑ ገዛ እዩ። የሱስ ጎይታ እዩ። የሱስ ጎይታ ዝብል ኣሜን ይበል። ሃሌሉያ። ኢየሱስ ጎይታ እዩ። መንፈስ እግዚኣብሔር ንየሱስ ጎይታ ከኽብሮ ኣብዚ ከተማ እዚ መጺኡ ኣሎ። መንፈስ ቅዱስ ንየሱስ ከኽብሮ ኣብ መንጎና ኣሎ። ንየሱስ ጎይታ ምዃኑ ኣብ ልዕሊ ኩሉ ድማ ልዕል ከም ዝበለ ክገልጾ ኢሉ መንፈስ እግዚኣብሔር ኣብዚ ቦታ እዚ ኣሎ። መንፈስ እግዚኣብሔር ኣብዚ ቦታ እዚ ኣሎ። መንፈስ እግዚኣብሔር ንህይወትካ እናብረኻ ክበጽሕ ኢሉ ኣብዚ ቦታ እዚ ኣሎ። ንዕኡ ዝገብሮ ድማ ንየሱስ ጎይታ ምዃኑ እናገለጸ እዩ። ሎሚ ምሳይ መን እዩ ዘሎ? እስኪ ኣሜን በሉ። ኣሜን እስኪ በሉ። እስትንፋስ ዘለዎ ኣሜን ይበል እስኪ። ኣሜን ይበል እስኪ። ሎሚ ምሳይ መን እዩ ሓቢሩ ንየሱስ ጎይታ ምዃኑ ዝእውጆ? ኣሜን በለን እስኪ። ኢየሱስ ጎይታ እዩ። ኣእዳውኩም ኣልዕሉ ሓንሳብ። ክነርክበሉ ኢና ጥቕሲ ምጥቃስ። ሓንሳብ ኣእዳውኩም ኣልዕሉ። ብመንፈስ ኮንኩም ሓንሳብ ኣእዳውኩም ኣልዕሉ። የምልኸካ ኣለኹ መንፈስ ቅዱስ በልዎ። ሃሌሉያ። ነምልኸካ ኣለና መንፈስ ቅዱስ። ንኣኻ ደልየ መጽየ ዝብል ሰብ ኣእዳው ምስ ናይ ልቡ ከልዕል እዩ። ሓንሳብ ሃሌሉያ። ተዋሃዱ ምስቲ ኣምልኾ። ሃሌሉያ። ብመንፈስ ኩኑ። ሃሌሉያ። እግዚኣብሔር ይባረክ። ስምካስኮ ኣብ ኩላ ምድሪ ክንደይ ክንደይ ዓብዩ። ስምካስኮ ኣብ ኩላ ምድሪ ክንደይ ክንደይ ዓብዩ። የሱስ ስምካስኮ ኣብ ኩላ ምድሪ ክንደይ ክንደይ ዓብዩ። ስምካስኮ ኣብ ኩላ ምድሪ ክንደይ ክንደይ ዓብዩ። ናይ እግዚኣብሔር ፈውሲ ይርኢ ኣለኹ መንጎና። ፈውሲ እግዚኣብሔር ክመላለስ ይርኢ ኣለኹ። ሃሌሉያ። እናምለኽካዮ ከለኻ ዝራገፍ ነገር ኣሎ። ሃሌሉያ። ስምካስኮ ኣብ ኩላ ምድሪ ክንደይ ክንደይ ዓብዩ። ስምካስኮ ኣብ ኩላ ምድሪ ክንደይ ክንደይ ዓብዩ። የሱስ። ፈውሲ እግዚኣብሔር ክመላለስ ከሎ ርኢ ኣለኹ። ሃሌሉያ። ፈውሲ እግዚኣብሔር። ሃሌሉያ። ስምካስኮ ኣብ ኩላ ምድሪ ክንደይ ክንደይ ዓብዩ። ስምካስኮ ኣብ ኩላ ምድሪ ክንደይ ክንደይ ዓብዩ። የሱስ። ክብሪ ነምጻልካ ኣለና ኣምላኽ ኣማልኽቲ፣ ስምካ ይባረኽ። ነቲ ዓቢ ስምካ ንውድሶ ኣለና፣ ተመስገን። ከማኻ ስለ ዘየለ ስምካ ይባረኽ። ዓቢ ኣምላኽ ኢኻ፣ ዓበይቲ ተኣምራት ድማ ትገብር በይንኻ ኢኻ እሞ ነመስግነካ ኣለና። ከምቲ በእዛንና ዝሰማዕናዮ ከምኡ ድማ ኣብ ህይወትና ከምኡ ስለ ትገብርን እናገበርካ ድማ ስለ ትገብርን ስምካ ይባረኽ። ንስኻ ትገብር መን ኢኸ ዝኽልክለካ እግዚኣብሔር? ዓቢ ኣምላኽ ኢኻ እሞ ነመስግነካ ኣለና። ዘናገፍካዮ ህዝቢ ይባርኸካ ኣሎ። ዘውጻኻዮ ህዝቢ ይባርኸካ ኣሎ። ዘናገፍካዮ ህዝቢ ይባርኸካ ኣሎ። ከፊልካ ዘሳገርካዮ ህዝቢ ይባርኸካ ኣሎ። በቲ ናይ ክርስቶስ መስዋእቲ ዝተበጀኻዮ ህዝቢ ይባርኸካ ኣሎ። ሽምካ ነዕብዮ ኣለና እግዚኣብሔር። ኣብ መንጎና ኣምላኽ ሓቂ ንስኻ ስለ ዝኾንካ ተመስገን። ካብ ምህላውካ ዝተላዕለ ኣርዑት ስለ ዝተሰብረ ብኢየሱስ ስም ተመስገን። መከራ ስለ ዝተወደአ ሽምካ ይባረኽ። ጸልማት ስለ ዝተገፈፈ ሽምካ ይባረኽ። ማእሰርቲ ስለ ዝተበንጠሰ ሽምካ ይባረኽ። ኣብቲ ዘለኻዮ ኣብኡ ምሉእ ሓርነት። ሓድነት ስለ ዘሎ ሽምካ ይባረኽ። ኣብቲ ንስኻ ዘለኻዮ ምስጋር ስለ ዘሎ ሽምካ ይባረኽ። ኣምላኸይ ንስኻ ህያው ኣምላኽ ኢኻ፣ ሽምካ ይባረኽ። ከምቲ ንእስራኤል ዝተባህለሉ ኣምላኽ ጥንቲ መንበሪኻ እዩ፣ እተን ዘላለማን ቀላጽም ድማ ኣብ ታሕቲ ኣለዋ ከም ዝተባህለ፣ ሎሚ እዚ ቃል እዚ ከም ዘለዎ ኣብ መንጎና ህያው ስለ ዝኾነ ተመስገን። መንበሪና ኢኻ፣ ሽምካ ይባረኽ። እግዚኣብሔር ኣምላኽ እናንጸባረካ ተንብረና ኣምላኽ። ኦ እግዚኣብሔር ኣደላዲልካ ተንብረና፣ ብዘይ ፍርሃት ተንብረና፣ እናፈወስካ ተንብረና፣ እናሳገርካ ተንብረና፣ ጸብለል እናበልካ ተንብረና፣ ናባኻ እናጠመትና እንዳንጸባረቕና ተንብረና። ኣምላኽ ንስኻ ኢኻ፣ ሽምካ ይባረኽ። ከማኻ ስለ ዘየለ ተመስገን። ነቲ ዓቢ ሽምካ ንውድሶ ኣለና። እልልታን ጭብጨባን ነምጻልካ ኣለና። ይግባእካ እዩ። ኢየሱስ ኣብ ሰማይ ጎይታ ኢኻ። ሃሌሉያ። ክብሪ ንኢየሱስ ይኹን። ስም እግዚኣብሔር ይባረኽ። ኣለኹም ዶ? ስም እግዚኣብሔር ይባረኽ። ስም እግዚኣብሔር ይባረኽ። ኣነ ድምፂ እግዚኣብሔር ክነግረኩም እየ መፂአ ዘለኹ። ካብ ጫፍ ናብ ጫፍ መጽሓፍ ቅዱስ እናገንጸልና ጥቕሲ ኣይንጠቅስና ሎማዓንቲ። ግን ድምፂ እግዚኣብሔር ኣለኒ ንዓኺ ዝኸውን። ድምፂ እግዚኣብሔር ንዓኺ ዝኸውን ኣለኒ። ድምፂ እግዚኣብሔር ግን ኣለኒ። ኢየሱስ ክርስቶስ ጎይታ እዩ። እስከ ኣሜን በለኒ። ከም ሽደን ኣንበሳ ኾንኪ ኣሜን በለኒ። ኣሜን እስኪ በል። ኣብ ድሕሪ ዘለኹም ኣሜን እስኪ በሉ። ኢየሱስ ጎይታ ኣሜን በለኒ። ኢየሱስ ጎይታ እዩ። ብዓቢ ድምፂ ኢየሱስ ጎይታ እዩ በሉ። ሰማያት ይስማዕ፣ ኢየሱስ ጎይታ እዩ በለኒ። ኢየሱስ ኣብ ሰማይ ጎይታ እዩ በል። ኢየሱስ ኣብ ምድሪ ጎይታ እዩ በል። ኢየሱስ ኣብ ቤተይ ጎይታ እዩ በል። ኢየሱስ ኣብ ከተማይ ጎይታ እዩ በል። ብዓቢ ድምፂ ኢየሱስ ጎይታ እዩ በል። ኣነ ብመንፈሰይ እንታይ ይሰምዕ ከም ዘለኹ ትፈልጡ ዲኹም? ጭዋኽዋኽ እናበለ ዝመረተ ሰንሰለት ክረግፍ ከሎ ይሰምዕ ዘለኹ። ኢየሱስ ጎይታ ይበል እስኪ። ኢየሱስ ጎይታ ይበለኒ። ኢየሱስ ጎይታ ይበል። ኢየሱስ ጎይታ እዩ። ኣብ ልዕሊ ዝኸበደኒ ኢየሱስ ጎይታ ይበል። ሃሌሉያ። ኣምላኽ ኣብዚ ኣሎ። ኣሜን። እግዚኣብሔር ኣብዚ ቦታ እዚ ኣሎ። ኣምላኽ ክይመጽእ ስቕ ድማ ኣይብልን እዩ። ጉዳይ ኣለዎ እግዚኣብሔር። ሃሌሉያ። ነታ ትጽውዖ ነፍሲ ሰናይ ክገብር እግዚኣብሔር ጉዳያት ኣለዎ። ዝተሓላለኸ ነገርካ እንተሎ እግዚኣብሔር መጺኡ ኣሎ። ሃሌሉያ። ጸልመተ ነገር ኣለካ፣ እግዚኣብሔር ብርሃንካ ኮይኑ መጺእልካ ኣሎ። ዝተዓጽወ ነገር ኣሎ፣ ኢየሱስ ምኽፋት ኮይኑ መጺእልካ ኣሎ። ሰላም ንዓኻትኩም ይኹን። ሰላም ንቤትኩም ይኹን። ኣብ ጎንኹም ዘሎ ሰብ ሰላም ንዓኻ ይኹን ኢልኩሞ፣ ደሓን ድቐኒኻ ኢልኩሞ ኮፍ በሉ። እግዚኣብሔር ይመስገን። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ሃሌሉያ። ሃሌሉያ። ክብሪ ንየሱስ ይኹን። ሓንሳብ ከሸግረኩም እየ። ብድድ ኢልኩም ሰለስተ ወይ ኣርባዕተ ሰብ ሰላም ንዓኻ ይኹን። ከመይ ቀኒኻ? ደሓን ቀኒኻ በሎ። ቆልዓ ሰበይቲ ከመይ ኣለዉ? ስራሕ ከመይ ኣሎ? ሰላም ንዓኻ በሎ። ዝሓልፍ ነገር ስለ ዘሎ እኮ እየ። ስቕ ኢለ ኣይኮንኩን ዝብለኩም ዘለኹ። ሃሌሉያ። ሰላም፣ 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 ሰላም በሎ። ሃሌሉያ። ሰላም፣ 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 ሰላም። ከመይ ኣሎ ኩሉ ነገር? ሃሌሉያ። ኢየሱስ ጎይታ ይበሉ። ሃሌሉያ። ብምርኣየይ ደስ ኢሉኒ ኣሎ በሉ። ሃሌሉያ። ብምርኻብና ደስ ኢሉኒ ኣሎ በሉ። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ብምርኻብና ባህ ኢሉኒ ኣሎ በሉ። ሃሌሉያ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኮፍ በሉ፣ እግዚኣብሔር ይባርክኩም። ሃሌሉያ። ኣነ ዝሪኦ ዘለኹ ናይ እግዚኣብሔር መንፈስ ክመላለስ ከሎ እዩ። ኢየሱስ ጎይታ እዩ። ቃሉ ህያው ዝገብር መንፈስ ኣብ መንጎና ኣሎ። ኣሜን። ቃሉ ህያው ዝገብር፣ ሃሌሉያ። ብዘይገድስ ሎሚ ሰማዕኻ ይኹን፣ ትማሊ ሰማዕኻ ይኹን፣ ብዝማሬ ሰማዕኻ ይኹን፣ ህያው ዝገብር መንፈስ እግዚኣብሔር ኣብ መንጎና ግን ኣሎ። ሃሌሉያ። ኢየሱስ ክርስቶስ ጎይታ እዩ። መንፈስ እግዚኣብሔር ተዘየሎ መጽሓፍ ቅዱስ ፊደል ጥራይ፣ ግን ነቲ ቃል ኣምላኽ ህያው ዝገብር መንፈስ ኣብ መንጎና ኣሎ። ሃሌሉያ። ኧረ ኢየሱስ ጎይታ እዩ። ምድረ በዳ ዘለምልም መንፈስ ኣብ መንጎና ኣሎ። ሃሌሉያ። ቃል ኣምላኽ ህያውን መስለጥን ምዃኑ ዝነግረና፣ ህያውን መስለጥን ምዃኑ እናሓለፈ ከም ዝሰርሕ ዘገልግለና መንፈስ ኣብ መንጎና ኣሎ። እግዚኣብሔር ግና ተዛሪብኒ ኣሎ። ኣሜን። እንታይ ኢልኒ መሲልኩም? ኣነ ከም ዝርኢ ንገረለይ ኢልኒ። እግዚኣብሔር ኣምላኽ ይርኢ እዩ። ማለት ስሙ ኤልሮይ ይበሃል። እግዚኣብሔር ይርኢ ማለት እዩ። ኣሜን ዶ? እስኪ ኤልሮይ በል ምሳይ ኮንካ። ኤልሮይ እስኪ በለኒ። ኣምላኸ ይርኢ እስኪ በል። ኣምላኸ ይርኢ በሎ። ዓይኒ ኣለዎ ይርኢ፣ እዝኒ ኣለዎ ድማ ይሰምዕ። ሃሌሉያ። ኣእዳው ኣለዎ ይድህስስ። ሃሌሉያ። ኣእጋር እውን ኣለዎ ናብ ጉዳይኪ ይመጽእ። ሃሌሉያ። ኤልሮይ፣ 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 እግዚኣብሔር ይርኢ እዩ። ኣሜን እንደ በለ ልጁ ካንተ። ሰይ ኣነስ ኣሜን ክፈቱ መዓት እየ። ሎሚ ዝተዓጸወ ጉዳያት ክሎ ድዩ? ዝተሓላለኸ ነገር ኣሎ ድዩ? እግዚኣብሔር ከምዚ ይብለኪ ኣሎ፣ ኣነ ዓይኒ ኣለኒ ይርኢ እየ። ጎይታ ይባረኽ። ንምንታይ ከምኡ ዝብለኩም ዘለኹ መሲልኩም? ኣምላኽኪ ህያው ኣምላኽ ምዃኑ፣ ኣምላኽኪ ዝርኢ ከም ዝኾኑ ንዕኡ ብምፍላጥኪ ድማ ምስጋር ስለ ዝኾነልኪ። ናይ ሎሚ ርእስትና እንታይ እዩ? ኤልሮኢ። ኤልሮኢ። እግዚኣብሔር ርኢ። ነቲ ዝርእየንስ ኣብዚ ዶ ርእየዮ? ዋ፣ ኣብ ከመይ ኩነታት ኢኺ ዘለኺ? ኣብኡ ንእግዚኣብሔር ክትርእዮ ኢኺ ሕጂ። ሃሌሉያ። መጽሓፍ ቅዱስ ዝሓዝና ካብ ኦሪት ዘፍጥረት ኩላትና ንፈልጦ ታሪኽ እዩ። ግን እግዚኣብሔር ናይ ታሪኽ ኣምላኽ እዩ። ኣሜን። ብኡ ሓሊፉ ዝሰርሕ ኣምላኽ ኣብ ዙፋኑ ኣሎ። ሃሌሉያ። ኢየሱስ ጎይታ እዩ። ጎይታ ይባረክ። ኢየሱስ ጎይታ፣ ኣሜን። ጎይታ ባርክኩም ስለ ተቐይስኩም። እዛ መድረክ ከዓ ኢላ እንድያ። ሕራይ፣ ኦሪት ዘፍጥረት ምዕራፍ 13፣ ምዕራፍ 16 ቁጽሪ 13 ጥራይ ከንብብ፣ ምስ ግዜና ኣንጻር ዝተዋሃባኒ ደቓይቕ ብጣዕሚ ውሑዳት ስለ ዝኾና። ምዕራፍ 16 ግን እንታይ ኢና ንርኢ? ናይ ቤት ኣብርሃም ኣብ መንጎ ሳራን ኣብ መንጎ ኣጋርን ዝነበረ ምፍሕፋሓት ኢና ንርኢ ማለት እዩ። ቁጽሪ 13 ከንብበ። እቲ ሓሳብ ክትሓዘለይ መታን ካብ ቁጽሪ 11 እውን ከንብቦ ይኽእል እየ። እቲ መልኣኽ እግዚኣብሔር ድማ፣ "እንሆ ጥንስቲ ኢኺ፣ ወዲ ኸኣ ክትወልዲ ኢኺ። እግዚኣብሔር መከራኺ ሰሚዑ እሞ ስሙ እስማኤል ኣውጽእሉ። ንሱ ኣብ መንጎ ሰብ ከም ኣድጊ በረኻ ክኸውን እዩ። ኢዱ ናብ ልዕሊ ኩሉ፣ ኢድ ኩሉ ድማ ናብ ልዕሊኡ ክትከውን እያ። ኣብ ቅድሚ ኩሎም ኣሕዋቱ ከኣ ክነብር እዩ።" ንሳ ድማ፣ "ነቲ ዝርእየንስ ኣብዚ ዶ ርእየዮ እየ?" ኢላ ስም እቲ ንዓ እተዛረበ እግዚኣብሔር ኣንታ ዝርኢ ኣምላኽ ኢላ ኣውጻትሉ። ኣንታ ዝርኢ ኣምላኽ፣ ኣብቲ ካልእ ትርጉማት ኤልሮኢ ኢላ ሰሚያቶ ይብለና። ክብሪ ንየሱስ ይኹን። እዛ ሰብ እዚኣ እንታይ እያ ትገብር ዘላ መሲልኩም? ዝተጋገየቶ ጌጋታት ኣሎ፣ ግን እግዚኣብሔር ድማ ኣብቲ ኩነታታ ጣልቃ እናኣተወ ክትከዶ ዝግባእ መንገዲ ዝምህርን ዘርእን ኣምላኽ ምዃኑ ግና ተገሊጸላ ኣሎ። እንታይ ገይራ ኣላ? ብመሰረቱ እንዳ ኣቦይ ኣብርሃም ሓደ ዓቢ ዝኾነ ጌጋ ተጋግዮም ኣለዉ። ኣምላኽ ቃል ሂቦም ክነሱ፣ ኣምላኽ ተስፋ ሂቦም ክነሱ፣ ዘርእኻ ከም ከዋኽብቲ ሰማይ ክገብረ፣ ከም ሑጻ ባሕሪ ክገብረ ኢልዎም ክነሱ፣ ግናኸ ምስቲ ምንዋሕ ዓመታት ድማ ልቦም ስለ ዝማህመነ፣ ብፍላይ ድማ ሳራ እንታይ ክትገብር ከላ ትርኢ? ኣይ፣ በቃ እግዚኣብሔር ዝደንጎየ ይመስል እሞ፣ ስለዚ ግዝእቲ ኣላትኒ፣ ንሳ ድማ ኣጋር እያ እሞ ናብኣ እቶ፣ ውላድ ድማ ክበኒ መታን ከምኡ ግበር ኢላ ክትብሎ ከላ፣ ኣብርሃም ምንም ዓይኑ ኣይሓስየን። ይገርመኩም እዩ፣ በቃ ይገርሞ፣ ሕራይ ኢሉስ ከይዱ። ዋ እስኪ በል። ገለ ገለ ኣሕዋትና ዝመኽሮ ምኽሪ ብጣዕሚ ኣገዳሲ፣ ብጣዕሚ ጠቓሚ፣ ብጣዕሚ ጽቡቕ እዩ። ገለ ገለ ግና ጽቡቕ ኣይኮነን። ይመስለን ናይ ሓንቲ ግዜ ዘረባ ጥራይ ይመስለን እዚኣ። ኣንታ ከምኡ ነግበር፣ ኣንታ ንኣርግ እኳ ኢና ዘለና። ዋ፣ ስጋኻ ይመውት ኣሎ፣ ማሕፀነ ይመውት ኣሎ። እንታይ ኢኻ ትገብር ዘለኻ? ኣምላኽ ተዛሪብኒ፣ ኣምላኽ ተዛሪብኒ። ኣበየ ከሽርፉ ኣነ ዝዓይነቱ ነዝኒና፣ ነዝኒና፣ ነዝኒና ምስ ሓደገቶ፣ ባሻይ ድማ ሕራይ በል ኢሉ ክኸይድ ከሎ እሞ፣ ኣብ ዘይውፃእ ህጉም ክኣቱ ከሎ፣ ንቤቱ መከራ፣ ንኻልእ ድማ መከራ ክገብር ከሎ ንርኢ። ኩሉ ግዜ ንሰበይቲ ኣይስማዕን እስኪ በሉ። ኩሉ ሻኻ ንሰበይቲ ይስማዕ ይበል። ማለት ከምዚ ሓደ ኣይስማዕን እዩ፣ ከምቲ ካልእ ግን ኣይስማዕ እዩ። ዋ፣ ንኣብነት ሰይቲ እዮብ ትፈልጥዋ እንዲኹም። ሰይቲ እዮብ ሳታ ጅግና። ዋ፣ ኣንታ እንታይ ኢኻ ትገብር ዘለኻ? ቁስሊ ብቁስሊ፣ ገለ በገለ፣ ዋ፣ ደቅኻ ሞይቶም። እስኻ ኣብ ኣፍ ሞት፣ እንታይ ኢኻ ትዛረብ? ግን እንደግዳ ናይ ሙማትካ መንገዲ እንደገና ኣቀላጥፍ። እንታይ ክገብር? ንኣምላኽ ጽረፎ መሙት። ችሊ። ገለ ገለ ከዓ ለባማት ኣሎ፣ መንፈስ ጥበብ ዘለዎም። ንዓኻ ሕልኽልኽ ኢልካ ከሎ፣ "Come on honey፣ እዚ እኮ ቀሊል እዩ።" ከምኡ ምበል፣ ንዓማ ዝሑል ጁስ ክበካ፣ እንታይ መሲልካ? እዚ በዚ፣ እዚ በዚ። ንዓኻ ዘይተራእየካ፣ ንዓታተን ግልጽልጽ ኢሉ ረኣየን፣ ለባማት ድማ ኣለዋ፣ ከማታተን የብዝሓልና። ስለዚ እተን ለባማት ይስምዓን፣ እተን ዓያሹ ግና ኣይስምዓንን። ስለዚ እዛ ሰበይቲ እዚኣ ኣብ ሎሚ በጺሓ እንታይ ክትገብር ከላ? ክትህወክ ከላ፣ ንውላድ ዘለዋ ህርፋን ግደፍዎ በቃ። ስለዚ ኣብርሃም እንታይ ግበር? ናብ ኣጋር እቶ እሞ ወዲ ኣምጻለይ። ዘሊሉ እንተኣተወ ምውጻእ ግና የለን። ስለዚ ከምኡ እዩ ኮይኑ፣ እቲ ታሪክ ከምኡ እዩ ኮይኑ። ስለዚ እንታይ ክትብሎ ከላ ኢና ንርኢ ማለት እዩ። ስለዚ እዛ ሰበይቲ ድማ ክገርመኩም፣ በቃ ዕድለኛ ኣብ ቤት ኣብርሃም ዓብያ፣ ናቶም ግዝእቲ ኮይና፣ ናቶም ሰራሕተኛ ኮይና፣ እቲ ኣምላኽ ሓቂ ክትፈልጦ ኮይንላ ክነሱ ግናኸ ናብ ዘይተደለየ በቃ ካልእ መንገዲ ክትኣቱ ከላ። ስለዚ ጠኒሳ ብለና። እንተ ጠነሰት ካልእ ነገር ዝኾነ መሲልዋ፣ ወየ ብጌጋ እዩ፣ ወየ ብዘይምሕሳብ እዩ፣ ወየ ብዘይምጽላይ እዩ። ጠኒሳ። ስለዚ ካብቲ ዝነበራ ናይ እግዚኣብሔር ናይ ኣገልግሎት መንፈስ ሂዋ ክነሱስ ካልእ ነገር ክትከውን ደልያ ክትዕበ ከላ ኣብ ቅድሚ ሳራ፣ ኣብ ቅድሚ ሳራ ነውሪ፣ ነውሪ እስኪ በሉ። ዋ። ክትዕበ ጀሚራ። ከመይ ሓዲርኪ? ሽማ ቀይሩላ ኣሎ ሳራ ብርግ። ማማ ሳራ፣ ከመይ ሓዲርኪ? ደሓን ዶ ሓዲርኪ? ከም ትማሊ ኮነ ጠኒስና ኢና። ከመይ ሓዲርኪ? ካብ ካልእ ካብ ዝጠነስኩ መሲልኪ፣ ካብ ሰብኣይኪ እኮ እዩ። ስለዚ ኣነ እንታይ ኮይነ ኣለኹ? ዋ፣ ሙሉእ መሰል ዘለኒ እኮ። ደሓን ዶ ሓዲርኪ? ልቦና ዝጎደሎ ጥንሲ ኮይኑ ደኣ እምበር ካልእ እዩ ዝግባእ ነይሩ። ጥንሲ እንተለካ መሊስካ ኢኻ ህድእ ትብል፣ ሓቀይ ዶ? መሊስካ ኢኻ ትሕት ትብል፣ መሊስካ ኢኻ በቃ ታሽም ትኸውን። ናይ ጥኑስ ኣካይዳ ኢኻ ትኸይድ እምበር ፍንጭር ፍንጭር የለን። ሓደ ሓደ ሰብ ኮንኳ እዩ ገለ ነገር ይበርሃሉ እሞ፣ ሎም ዓበይቲ ገልገልቲ ኸዓ ይብለካ። ኩላሳቶም ኤሊታት ኮይኖም እዮም ይብለካ። ኩላሳቶም ኦልድ ፋሽን ይብለካ። ኣታ እግዚኣብሔር እንድሕር ሂብካ ኮይኑ፣ ምግላጽን ጥንስን ሂብካ እንተ ደኣ ኮይኑ፣ መሊስካ ኢኻ ትሕት ትብል። ኣቦታት ተዘየኽበርካ ክብሪ ዝበሃል የብልካን። ኣቦታት ዘየኽብር ቅብኣት እንድሕር ተቐቢልካ ኮንካ፣ ቅብኣት ኣይኮነን፣ እሱ ቅንኣት ይበሃል። እሱ ኸዓ ይቐትል እዩ። እሞ ካብ እግዚኣብሔር ጻውዒት እንድሕር ረኺብካ ኮንካ፣ ካብ ኣምላኽ ዝኾነ ጥንሲ ኣብ ውሽጥኻ እንድሕር ኣሎ ኮይኑ፣ ሓደ መዓልቲ ተገሊጹ ንህዝቢ እግዚኣብሔር ክጠቅም እዩ ትብሎ እንተ ደኣ ኮይኑ፣ ምልክቱ እዚ እዩ። ትሕት ምባል ክትጅምር ኢኻ። ኣነ ሎሚ ንናተይ ወለዶ ዝዛረቦም ነገር እንተ ደኣ ሃለኒ፣ ኣብ ቅድሚ ዓበይቲ፣ ኣብ ቅድሚ ኣቦታት ትሕት ምባል ከድልየና እዩ። ክንዕወት እንተ ደኣ ኮይና፣ ነዊሕ መንገዲ ክንከይድ እንተ ደኣ ኮይና፣ ነቲ ቅድሜና ከገልግሉ ዋጋ ክኸፍሉ ዝጸንሑ ኣቦታት ትሕት ኢልና ክነመስግንን ትሕት ኢልና ድማ ክንግልገል፣ ናብቲ ዝተዋህበና ዕድል ድማ ክነገልግል ደኣ እምበር፣ ጥንሲ ሃልይካ ከምቲ ኣጋር ዝገበረቶ ከምኡ ክትገብር ኣይትኽእልን ኢኻ። ስለዚ ኣጋር ክትጋገ ከላ ንሪኣ ማለት እዩ። ስለዚ ሳራ እምበኣር ናብ ኣብርሃም መጽያ፣ ባዕላ ዝገበረቶ ጌጋ እኮ እዩ ክነሱ። ባዕላ ዝገበረቶ፣ ባዕላ ዘምጻቶ መከራ እኮ እዩ። እንታይ ኢኻ ትገብር ዘለኻ? ከምዚ በጺሑኒ ዘሎ ይብጻሓ፣ ከምዚ ከምቲ እንዳበለት ንኣብርሃም ክተማርረሉ ከላ ትርኢ። እዚኣ ግዝእትኻ ድሌት ክግበር እያ ክብላ ከሎ እሞ፣ ሽዑ ሳራ ድማ ተሲኣ ክተዋርዳ ከላ፣ እዛ ሰብ እዚኣ ሕጂ ኣብ ምህዳም እያ ደላ ማለት እዩ። ክትሃድም ከላ፣ ክትሃድም ከላ፣ ክትሃድም ከላ እምበኣር፣ እግዚኣብሔር ኣብቲ ጸልሚትዋ ዘሎ ኩነታት ግና እሙን ኣምላኽ ስለ ዝኾነ፣ መጺኡ ክጓነፋ ከሎ፣ መጺኡ መንገዲ ክርእያ ከሎ፣ መጺኡ ክዛረባ ከሎ፣ መጺኡ ድማ ከናግፋ ከሎ ንርኢ። ካበይ ኢኺ መጺኺ? ዝረሳዕኽዮ ነገር ኣለኪ። ካበይ ኢኺ መጺኺ? ናበይ ከ ትኸዲ ኣለኺ? እንታይ ትገብሪ ኣለኺ ኣብዚ? ዝረሳዓቶ ነገር እዩ። ካበይ ከም ዝመጸት ኣይትፈልጥን እያ። ብመሰረቱ እዛ ሰብ እዚኣ ግዝእቲ እያ ነይራ፣ ባርያ እያ ነይራ። ዕድል ረኺባ ኣብ ቤት ኣብርሃም ክትዓቢ፣ ኣብ ቤት ኣብርሃም ድማ ነቲ ሓቀኛ ኣምላኽ ክትፈልጦ፣ እዚ ዓይነት ባክግራውንድ ከም ዘለዋ ኣይትፈልጥን እያ። ካበይ ከም ዝመጻ ክትፈልጢ ዲኺ? ንኣምላኽ ዘየገልግል ኣሕዛብ ካብ ጫፍ በቃ ንኣምላኽ ዘይፈልጥ ህዝቢ ከም ዝመጻኺ እሞ ንዓይ ትፈልጥሉ መድረኽ ድማ ከም ዝኸፈትኩልኪ፣ ኣብ ቅድሚ ዓይነይ ድማ ክብርቲ ከም ዝኾንኪ ትፈልጢ ዲኺ? ካበይ ኢኺ መጺኺ? ናትኪ ባክግራውንድ እንታይ እዩ? ናትኪ ባክግራውንድ ኩሎም ሓጢኦም ክብሪ ኣምላኽ ስኢኖም እዮም። ንዓታቶም ድማ ሓውን እሳትን ተዳልዩሎም ኣሎ። ካብኡ ከም ዝመጻኺ ትፈልጢ ዲኺ? ካብቲ ርሑቕ ጸዊዐ ንስኺ ናተይ ከም ዝበልኩ ትፈልጢ ዲኺ? ስለዚ ነዚ ነገር እንተ ደኣ ፈሊጥኪ ሕጂ እንታይ ክትገብሪ ኣለኪ? ትሕት ክትብሊ ኣለኪ፣ ናብ ሳራ ድማ ክትምለሲ ክትክእሊ ኣለኪ ክብላ ከሎ ንርኢ። ኣሕዋተይ፣ ካበይ ከም ዝመጻና መሰረቱ ነቲ ዝመጽእ ህይወትና ንሱ ቀንዲ ከኺደና ዝኽእል ሓይሊ እዩ ማለት እዩ። ክብሪ ንእግዚኣብሔር ይኹን። ካበይ ከም ዝመጻኻ እንተ ደኣ ፈሊጥካ እምበኣር፣ ኣብ ቅድሚ እግዚኣብሔርን ኣብ ቅድሚ ህዝቢ እግዚኣብሔርን ከመይ ጌርካ ከም ትመላለስ ትፈልጠሉ ዓቢ ነገር እዩ ማለት እዩ። ስለዚ እዛ ሰብ እዚኣ ከመይ ኢላ ክትድምድም ከላ ንሪኣ፣ እዋይ፣ ነቲ ዝርእየኒ ኣምላኽሲ ኣብዚ ድየ ርእየዮ? ኣብ ከምዚ ኩነታት ኮንካ ኸ ኣምላኽ ይረአ ድዩ? ኣብ ከምዚ ጸልማት ኮንካ ኣምላኽ ይረአ ድዩ? ኣብ ከምዚ ምህዳም ኮንካ ኣምላኽ ይረአ ድዩ? ኣብ ከምዚ ጥፍኣት ኮንካ ኣምላኽ ይረአ ድዩ? ክንድዚ ዓይነት ጌጋ ተጋጊኽነስ ኣምላኽ መጺኡ ክእርመኒ ይከኣል ድዩ? ሎሚ ይነግረካ ኣለኹ። ኣብ ዝሃለኻ ሃሉ፣ ኩነታትካ ብዘየገድስ፣ ንዓኻ ጸቢብ መሲሉ ዝተራእየካ፣ ንዓኻ ጸልማት ኮይኑ ዝተራእየካ፣ እግዚኣብሔር ኣምላኽ ብርሃናት ግና፣ ብብርሃኑ ብርሃን ዝገብር ግና፣ ዓይኒ ዘለዎ ይርኢ። ንሱ ከምዚ ይብለካ ኣሎ፣ ኣነ ጉዳይካ ርእየዮ ኣለኹ፣ ዝተዓጽወ ነገር ርእየዮ ኣለኹ፣ ዝተሓላለኸ ነገር ርእየዮ ኣለኹ። ሽመይ ድማ ኤልሮኢ፣ ኣምላኽ ይርኢ ይበሃል። ኣማልኽቲ ኣህዛብ ዓይኒ ኣለዎም ኣይርእዩን እዮም፣ እዝኒ ኣለዎም ኣይሰምዑን እዮም። እቲ ዓይኒ ዝገበረ ግና ይርኢ እዩ። ዋ፣ ያዕቆብ ንምንታይ ከምዚ ትብል? ፍርደይሲ ካብ ኣምላኽ ሓሊፉ እዩ፣ ናተይ ነገር ዝተወዲኡ እዩ፣ ናተይ ነገር ተዓጽዩ፣ ኣብ ቅድሚ እግዚኣብሔር ድማ ምንም ነገር የብለይን። ንምንታይ ኢኻ ከምኡ ትብል? ሰማያት ዝገበረ፣ ምድሪ ድማ ዝሰረተ ኣምላኽ ንዑ ዝጨንቆ ኣሎ ድዩ? ኣጉባዝ ይደኽሙ እዮም፣ ኣባጽሕ ድማ ሰንከልከል ይብሉ እዮም። ንኣምላኽ ትጽበዮ እንተ ደኣ ሃሊኻ ግና ንሱ ስለ ዝርኢ ሓይሉ ይሕደስ እዩ። ሃሌሉያ። ሓይሉ ከም ንስሪ ይሕደስ። ይኸይድ እሞ ከይዱ ኣይደክምን እዩ። ይጎይ እሞ ጎዩ ኣይሕለልን እዩ። ንምንታይ? ፈሊጥዎ ዘሎ ኣምላኽ ሓይሊ ዝህብ ኣምላኽ ስለ ዝኾነ፣ ዝርኢ ኣምላኽ ስለ ዝኾነ። ሎሚ ኣብ ከመይ ኩነታት ኣለኻ ሓብተይ? እግዚኣብሔር ይርኢ እዩ። ዓይኒ ኣለዎ፣ እግዚኣብሔር ይርኢ። ሃሌሉያ። ዓይኑ ድማ ከም ሃላልታ ሃዊ እየን። ጸልማት ኣይጸልምተኒ። ጸልማት ሰጊሩ ክርኢ ዝኽእል ኣምላኽ፣ እሱ ናትኪ ኣምላኽ እዩ። ደስ ዝበሎ ኣሜን ይበል። ኢየሱስ ክርስቶስ ጎይታን ኣምላኽን እዩ። ሓሙሽተ ሰብ ጥራይ ድዩ ዘንጨብጭብ ኣብዚ ገዛ እዚ? ሰይ። ደቂ እስራኤል ትዝክርዎም ዲኹም? ኣብ ግብፂ ንኣማኢት ዓመታት ባሮት ኮይኖም ክነብሩ ከለዉ ጸቢብዎም ናይ መጠረሽታ በቃ ዓንቀሮም ክሳዕ ዝበጽሕ መከራ ኮይንዎም እንድዩ። እግዚኣብሔር ድማ ኣብቲ ጸልሚቱ ክትብሎ ከለኻ ዝመጽእ ኣምላኽ ስለ ዝኾነ፣ መወዳእታ ኩሉ ነገር እዩ ክትብሎ ከለኻ ደበኽ ዝብል ኣምላኽ ስለ ዝኾነ፣ ሎሚ በቲ ቢሉ በቲ ቢሉ ንሙሴ ባርዩ ኣብ በረኻ ምስ ረኸበ፣ ነቲ ናይ ኣምላኽ ኣጀንዳ ድማ ክገልጸሉ ምስ ጀመረ፣ ሙሴ ናይ እግዚኣብሔር ሰብ ድማ ነዚ ድምፂ ተኣዚዙ ክኸይድ ምስ ጀመረ፣ እግዚኣብሔር ኣምላኽ ጣልቃ ክኣቱ ጀሚሩ። መን ኢኻ ሽምካ እንተበለሲ፣ ኣነ እቲ ዘለኹ እየ ዘለኹ። ዋ፣ መን ኢኻ ዘለኻ ዘለኻ? ኣነ እቲ ዘለኹ እየ ዘለኹ። ትማሊ ኣለኹ፣ ሎሚ ኣለኹ፣ ጽባሕ ድማ ኣለኹ፣ ንዘለኣለም ድማ ኣለኹ። ሽመይ ኣለኹ ይበሃል። ስለ ዘለኹ ድማ ነዚ ዘሎ ኩነታት ክቕይሮ ብቕዓት ስለ ዘለኒ፣ በዚ ብቕዓተይ እዚ ናብ ግብፂ ኪድ እሞ ንህዝበይ ካብ ማእሰርቶም ኣውፅኣለይ። ዋ፣ መን ልኢኽካ ተበሉ ድማ መን ክብሎም እየ? መን ልኢኽካ ዝብል ጥያቄ እንድሕር ጠይቖምኻ ኮይኖም፣ እቲ ኣለኹ ልኢኽኒ ኣሎ በሎም። መን እዩ እንተበሉኻ፣ ንሱ ኣምላኽ ኣቦታትኩም እዩ። መን እዮም ኣቦታትና? ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ልኢኽኒ ኣሎ። ስለ ናባኹም ጥራይ ኣይኮነን፣ ነቲ ሒዙኩም ዘሎ ዝኸውን ድምፂ ድማ ኣለኒ። ንሱ እንታይ እዩ? ህዝበይ ከገልግለኒ ልቐቆ ይብለካ ኣሎ እግዚኣብሔር። መን እዩ ንሱ? እቲ ኣለኹ ልኢኽኒ ኣሎ። ኣለኹ ልኢኽኒ ኣሎ። ኣለኹ እስኪ በል። ኣሎ በል እስኪ። እግዚኣብሔር ኣለኹ ልኢኽኒ ስለ ዘሎ ንህዝበይ ልቐቐለይ እሞ እንታይ ክገብር? ከገልግለኒ እዩ። ማይ ጋድ። ኣምላኸይ ኣሎ እስኪ በሉ። ኣጆም ብሓደ ድምፂ ኣምላኸይ ኣሎ በሉ። ህዝበይ ስምዑኒ ኢሉ። ወለዶይ ስምዑኒ። ቃለይ ትሰምዑ ስምዑኒ። ቋንቋይ ትዛረቡ ስምዑኒ። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ልኢኽኒ። ዋ ኣሎ ዲዳ እሱ? ዋ ኣሎ ቃሉ ዘይዓጽፍ ኣምላኽ። ንስኻትኩም ኢኹም ዘይነበርኩም እምበር ንሱስ ኣሎን ዘሎን ዝነብርን እዩ እሞ። እሞ ሕጂ እንታይ ይገበር? ሕጂ ደኣ ልኢኽኒ ስለ ዘሎ ተዓጠቑሞ ክትወፁ ኢኹም። ሕልሚ ዲጋ ድዩ? ሙሴ እንታይ ኢኻ ትብለና ዘለኻ? ዋ፣ እዚ ዝብለኩም ዘለኹ እዩ። በቃ። ምኽንያቱ ንሱ ቃሉ ተዛሪቡ ስለ ዝነበረ፣ ሰማይን ምድርን ክሓልፍ ይኽእል እዩ። እቶም ንቃል ኣምላኽ ዘይኣምኑ ድማ ክሓልፉ ይኽእሉ እዮም። ቃል ኣምላኽ ግና ኣይሓልፍን እሞ፣ እቲ ንሱ ዝተዛረበ ቃል መታን ብምዱብ ግዜ ክፍጽሞ መጺልኩም ስለ ዘሎ፣ ንስኻትኩም ድማ ምስቲ ቃል ብእምነት ክትሓብሩ እሞ፣ ካብዚ ሒዙኩም ዘሎ ፈርዖንን ሰራዊቱን ትወጽሉ ግዜ መጺ ኣሎ። ንምንታይ? ንሱ ኣለኹ ስለ ዝኾነ፣ ንሱ ይርኢ ስለ ዝኾነ፣ መከራኻ ስለ ዝረኣዮ፣ ጭንቀትካ ስለ ዝረኣዮ፣ ጸበባኻ ስለ ዝረኣዮ፣ እህታኻ ስለ ዝረኣዮ፣ ማእሰርትኻ ስለ ዝረኣዮ፣ ንዓኻ ጥራይ ኣይኮነን፣ ነቶም ዝጭቁኑኻ ህዝቢ ድማ ስለ ዝረኣዮም፣ ንዓኻ ብምሕረት ጠሚትካ ኣሎ። ንዓታቶም ግና እግዚኣብሔር ብፍርዲ ዝጥምተሉ ግዜ መጺ ኣሎ። ዓይኒ ስለ ዘለዎ፣ ዓይኒ እግዚኣብሔር ንዓኻ ብርሕራሔ ዝጥምት፣ ንጸላኢኻ ግና ብቂም እዩ ዝጥምት። እግዚኣብሔር ንጸላኢኻ ሕነ ክፈዲ ይጥምቶ፣ ንዓኻ ግና ከናግፈካ እዩ ዝጥምተካ። ኣሜን ዝብል ሰብ የለን ድዩ ኣብዚ? ንዓኻ ብምሕረት እዩ ዝጥምተካ። ኣኽራን ተዘበሉ፣ ኮረቤት ድማ ነነይ ተበሉ። ሃሌሉያ! ምሕረተይ፣ ኪዳን ሰላመይ ካባኺ ነነይ ኣይክበለን እዩ። ከምዝን ከምትን ክኸውን ይኽእል እዩ። ኪዳን ሰላሙ ግና ነነይ ኣይብልን እዩ። ኪዳን ቃሉ ግና ነነይ ኣይብልን እዩ። እግዚኣብሔር ነነይ ኣይብልን እዩ። ኣኽራን ነነይ ነነይ ክብሉ ይኽእሉ እዮም። እግዚኣብሔር ግና ከምኡ ኣይኮነን። ንሱ ዓይኒ ኣለዎ ይርኢ እዩ። እዝኒ ኣለዎ ይሰምዕ እዩ። ብሕቡእ ዝለመንክዮ፣ ብሕቡእ ዝተዛረብክዮ፣ ብሕቡእ ድማ ዝተማሕፀንክዮ እንታይ ኮን ይኸውን? እግዚኣብሔር ዓይኒ ኣለዎ ይርኢ እዩ፣ እዝኒ ኣለዎ ድማ ይሰምዕ እዩ። ኣነ ዝሪኦ ዘለኹ መንፈስ እግዚኣብሔር ስቕ ኢሉ ኣብዚ ቦታ በቃ። በቃ ከም ማግኔት ዝኾነ ልቢ ክህልወና ኣለዎ። ኣሜን ዶ? ኣሜን እስኪ በሉ። ሓፂን እንተረኣየ ማግኔት ካብ ርሑቕ ስሒቡ ናቱ ከም ዝገብር መንፈስ እግዚኣብሔር ኣብ መንጎና ስለ ዘሎ ማግኔት ዝኾነ ልቢ ክህልወካ ኣሎ። ቃል እግዚኣብሔር ክዛረብ ከሎ ኣሜን በሉ። ሃሌሉያ። ኣይ ኣነ ዘካርያስ እንታይ እሞ ተስፋ ኣለኒ? በቃ በቲ ዝተዋሃበኒ ታራይ እንዳገልገልኩ ከገልግል ዕድመይ ከዓ ከይዱ እሞ እንታይ ደኣ እሞ ገላ ኤልሳቤጥ እውን ኣሪጋ እያ። ከላ እንታይ እሞ ክግበር እዩ? ስቕ ኢለ ብእሙንነት ጥራይ ከገልግል። ብእሙንነት እንድሕር ኣገልጊልካ ጉዳይ ኣለዎ እግዚኣብሔር። ስቕ ኢለ በቲ ዝተዋሃበኒ ጥራይ ከገልግል። ከምኡ እንተ ጌርካ ጉዳይ ኣለዎ እግዚኣብሔር። ከም ቀደም መሲልዎ ሲ መስዋዕትን ዝግባእ ነገር ሒዙ ናብቲ መቕደስ ተኣተወስ፣ ሎሚ ግና ናይ እግዚኣብሔር መልኣኽ ተጓኒፉ። ኣሜን። እቶም ህዝቢ ድማ ገሪሞም ኣው ደንጉ። ምኽንያቱ ምስ እግዚኣብሔር እንታይ ኣለዎ? ዝርርብ ጀሚሩ። ሃሌሉያ። ዋው ዘካርያስ ኣይትፍራህ። ዋ ንምንታይ ከ ዘይፈርህ? ዘየፍርህ እንታይ ኣለኒ? ስጋይ ሞይቱ፣ ሰበይተይ ድማ ትኣርግ ኣላ፣ ውላድ ዘይብለይ ይመውት ኣለኹ። እዚ ከ እንታይ ምስ ምንታይ ክቁጸር? ንኣምላኽ ኣገልጊለ ኣገልጊለሲ ብዘይ ውላድ ክኸይድ፣ ብዘይ ትርፊ ክኸይድ፣ ብዘይ ሓጎስ እንታይ ይበሃል? እንታይ ኮይነ ከ ዘይፈርህ? ኖ ኣይትፍራህ። ምኽንያቱ እግዚኣብሔር ኣምላኽ ንሱ እዝኒ ስለ ዘለዎ ጸሎትካ ሰሚዕዎ ኣሎ። ኣይትፍራህ። እንተንጨብጭብካ እንጨብጭበሉ ኢየሱስ ጎይታ ስለ ዝኾነ። ኣይትፍራህ፣ ጸሎትካ ተሰሚዑ ኣሎ። ሃሌሉያ። እዚ ሰብኣይ እዚ ድማ እቲ ዝሰምዖ ድምፂ ምስኡ ክላገብ ስለ ዘይከኣለ፣ ክኣምኖ ስለ ዘይከኣለ፣ ምስ ኩነታቱ ዘረባ ምስ ኣብዛሕ እግዚኣብሔር ዘረባ ካብ ተብዝሕ ክሳብ ቃለይ ዝፍጽም ስቕ ምባል ከብለካ ይሕሸሉ ስቕ ከብሎ ከሎ ንርኢ። ሓደ ሓደ ግዜ ሃለውለው ካብ ንብል ስቕ የብለና እግዚኣብሔር። እንተወፀስ ሞ እንታይ ሃለውለው ክዛረብ እንዳይ መልኣኽ ይመስለኒ መፂ ሃለውለው ክብል መልኣኽ መስል ብጣዕሚ እዩ ዘብርህ። እንዳይ እታ ምዃኑ ስቕ ኢሉ ይዛረብኒ። ዋ ከምኡ ክትብል ኣምላኽ እሞ ችሮቶ ገይሩ። ኣምላኽ ከም ቃሉ ተጓኒፍኒ ዘይትብል ተኾንካ ደኣ ሕትም ከብለካ እዩ መተላ ክብል። እንደ ኣምላኽ ይመስለኒ። ዋ እንታይ ይመስለኒ ዳ? ሕትም ቃሉ ብምቁሩፅን ምዱምን ገይሩ ኣብ ምድሪ ክሳዕ ዝፍጽሞ ዘካርያስ ዝበሃል ሰብኣይ ሃለውለው ከይብል መታን እግዚኣብሔር ዓጽይዎ ኣሎ። ኣሜን ዶ? እግዚኣብሔር ከይዓጸወኩም ከሎ ስንፍና ኣይትዛረቡ። ኣብ ጎንኻ ዘሎ ስንፍና ምዝራብ ኩልኩል ይበሎ። ስንፍና ካብ ምዝራብ ስቕ ምባል ስለ ዝበልጽ ከብሎ ከሎ ንርኢ። ግን ጉዳይ እንታይ ሕጂ? እግዚኣብሔር ክንደይ ግዜ ጸሊኻ ብዘየገድስ፣ ክንደይ መዓልቲ ጸሊኻ ብዘየገድስ፣ ክንደይ ግዜ ኣብ ቅድሚኡ ተንበርኪኽካ ብዘየገድስ፣ እግዚኣብሔራዊ ሰዓት ምስ ኣኸለ ግና ይመጽእ ስለ ዝኾነ፣ ንሱ ምስ መጸ ድማ ጉዳይ ስለ ዝቕይር፣ ናብኡ ክመጽእ ከሎ ኣይትፍራሕ ኢሉ ክዛረቦ ከሎ ንርኢ። እግዚኣብሔር ይመስገን። ኣምላኽካ ዝርኢ እዩ። ይርኢ። ኣብ ግብፂ ዝነበሩ ህዝቢ እኳ ርእይዎም፣ ኣብ ፀበባ ዝነበሩ እኳ ርእይዎም፣ ክቕተል ዝግብኦ ሙሴ እኳ ርእይዎ። ንቁም ነገር ድማ ከብፅሖ ከሎ ንርኢ። ከም ካልኦት መሓዝቱ ክመውት ነይርዎ፣ ክቕተል ነይርዎ። ከም ካልእ መሓዝቱ ከምዝን ከምትን ክኸውን ነይርዎ። ኣምላኽ ስለ ዝረኣዮ፣ ኣምላኽ ስለ ዝረኣየኒ እስኪ በለኒ። ኣምላኽ ስለ ዝረኣዮ ከናግፎ ከሎ ንርኢ። ከናግፎ ከሎ ንርኢ። ጓል ብናይ ኣዲኡ ጡብ ክዓቢ ከሎ ንርኢ። ድጓል ኣብ ቤት መንግስቲ ክዓቢ ከሎ ንርኢ። ኣምላኽ ስለ ዝረኣየካ፣ ኣብቲ ዝረኣየልካ መታን ክትበጽሕ እናተኸናኸነ ክከናኸነካ እዩ። ንሱ ግና ይርኢ እዩ። ኣዲኡ ንሙሴ እንታይ ኢላ ጸልያ? ኣይፈልጥን እየ። ኣቦኡ እንታይ ኢሉ ጸልዩ? ኣይፈልጥን እየ። ግን እንታይ ዓይነት ጸሎት እዮም? ፍልይ ዝበለ ጸሎት ከም ዝጸለየ ኮይኑ ይመስለኒ። ጸልዮም ጸሎ፣ "ዎ እግዚኣብሔር፣ እዚ ዝውለድ ቆልዓ ንኽብርኻ ይኹን። ንኽብርኻ ዘይከውን እንተ ደኣ ኮይኑ ኣይወለድ። ክንጠንስ ኣይንደሊ፣ ክንወልድ ኣይንደሊ። ንኽብርኻ ዝኸውን ሰብ ግና ይወለድ።" ኦ፣ ንኽብርኻ ኢልኩምኒ? እወ። ስለ ቆልዓ ኣይኮንኩም ትጽልዩ ዘለኹም። ስለ ሰብ ምብዛሕ ኣይኮንኩም ትጽልዩ ዘለኹም። ኖ፣ ንኽብርኻ ዝኸውን ቆልዓ ኢና ንደሊ። ዋው፣ ንኽብረይ እንተ ደኣ ኮይኑ እሞ፣ ንኽብረይ እሞ ኣነ ኸኣ ቀናእ ስለ ዝኾንኩ ከም ዝውለድ ክገብር እየ። ሙሴ ዝበሃል ክውለድ ከሎ ንርኢ፣ ንሱ ክዓቢ ከሎ ንርኢ። ዓብዩ ድማ ናይ ኣቦታቱ ቅንኣት፣ ናይ እግዚኣብሔር ቅንኣት ኣብ ውሽጡ ክዓቢ ከሎ፣ ኣብ ውሽጡ ኮይኑ ድማ ናይ እግዚኣብሔር ስራሕ ክሰርሕ ከሎ፣ ንህዝቢ እግዚኣብሔር ድማ ናይ ምውጻእ ምኽንያት ክኸውን ከሎ ንርኢ። እግዚኣብሔር ግና ጸሎት ኣቦታቱን ኣዴታቱን ከም ዝሰምዐ እሞ ዓይኒ ስለ ዘለዎ ስለ ዝርኢ እግዚኣብሔር ካብ ጸበብኦም ክሪኦ ከሎ ንርኢ። ዳንኤል ናይ እግዚኣብሔር ሰብ ኣብ ኣፍ ኣንበሳ ተደርብዩ ክነሱ ናይ 0 ሰዓት ኣምላኽ ግና ይርኢ እዩ። ሃሌሉያ። ኣምላኹ ግና ይርኢ ስለ ዝኾነ ናብ ኣፍ ኣናብስ እንተተደርበ ብናይ ሓሶት ምስክር፣ ብናይ ቅንኣት ምስክር፣ ብናይ ክፉኣት ምስክር ተጠፊሩ ተኣሲሩ ናብ ኣፍ ኣናብስ ተተደርበ ናይ ሞት ሰዓት እያ ሕጂ። ናይ ቅብጸት ሰዓት እያ። ካብዚ ነጆ ምሕላፍ የለን። ህይወት ኣኺሉ ዘብል ግዜ ናብ ኣፍ ኣናብስ ተተደርበ። ኣሃ፣ ኣብ ሰማይ ኣሎ ዝርኢ ኣምላኽ። ኣታ ኣንበሳ መዓስ ኢኻ ትበልዓኒ? ኣታ ኣንበሳ መዓስ ኢኻ? ኣምላኽ ቀይረኒ እዩ፣ ከመይ ገይረ ክበልዓካ እሞ? ኣሜን ኣይትብለኒ እንዲኻ? ሎሚ ዘፈራርሕ ነገር፣ ሎሚስ ኣኺልኒ እዩ። ሎሚስ ንኣንበሳ ዝመስል ነገር፣ ዘፈራርሓኒ ነገር፣ ሎሚስ ናብኡ በጺሐ ትብል ኣለኻ። ኣብዚ ገዛ ሃሉ፣ ኣብ ደገ ሃሉ ብዘየገድስ፣ ንዓኻ ዝኸውን ድምፂ ግን ኣለኒ። ኣምላኽካ ይርኢ ስለ ዝኾነ፣ እታኻን ብኽያትካን ሰሚዑ ከናግፈካ፣ ኣፍ ኣናብስ ድማ ክዓጽወልካ መጺኡ ኣሎ። ኢየሱስ ክርስቶስ ጎይታ እዩ። ጸላኢ ከም ውሕጅ ደሪኹ እንተመጸ፣ ትንፋስ እግዚኣብሔር ግን ክሰጉ። ንሱ ከም ውሕጅ ደሪኹ ክመጻካ ይኽእል እዩ። ዋው፣ ትንፋስ እግዚኣብሔር ዝበሃል ነገር ግን ኣሎ። መንፈስ ቅዱስ ዝበሃል ነገር ግን ኣሎ። ብትንፋሱ ግና ዘጥፍእ ኣምላኽ ግን ኣሎ። ንጸላኢኻ ጸራሪጉ ዘጥፍእ ኣምላኽ ግና ኣብ ዙፋን ኣሎ። ደሪኹ ጸላኢ ኣይትበል። ሰይጣን፣ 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 ሰይጣን ኣይትበል። ብስትንፋሱ ዝጉዕፍ ኣምላኽ ድማ ኣሎ። ሃሌሉያ። ጸላኢ ከም ውሕጅ ደሪኹ መጺእካ ኣሎ። ከም ሽደን ኣንበሳ ትኾነሉ ሰዓት ሕጂ። ጻድቅ ከም ሽደን ኣንበሳ ይተብዕ። ኣሜን ዝብል ህዝቢ የለን ድዩ ወደይ? ኣሜን እስኪ በለኒ። ኣሜን እስኪ በለኒ። ከም ውሕጅ ደሪኹ መጺእኪ ኣሎ። ሰይጣን፣ ኣጋንንቲ፣ ገለ መለ ኣይትበል። ኣብ ዙፋኑ ኣምላኽ ኣሎ። ኣይትዋጋ ኣይበልኳን። ውጋዮ ብኢየሱስ ስም እንዳበልካ ኣይትዋጋ ኣይበልኳን። ግን ጃጃውን ፈራህን ኣይትኹን። ጻድቅ ከም ሽደን ኣንበሳ ይተብዕ። ረሲኣን ግና ዝጎዮም ዘይብሎም ሲ። ኣየ ረሲ። ኣየ ረሲ። ዝጎዮ ዘይብሉ ሲ ኢላዲ። ኣነ ብጣዕሚ እየ ዘስሕቀኒ እታ ጥቕሲ ከንብባ ከለኹ። ዝጎዮ ዘይብሉ ሲ። ኣነ ካብቲ ዘስሕቀኒ ነገር እንታይ ምዃኑ ትፈልጡ ኢኹም? ሰብ ክሃድም ከሎ ተርእዮ ብጣዕሚ ምስሓቅ በቃ። ኣነ እንታይ ከም ዝኾን ክጎይት። ኢየሱስ ጎይታ፣ ይቕሬታ። ግን ናይ ጽድቂ መንፈስ ኣለካ ንስኻ። ናይ ኢየሱስ መንፈስ ኣለካ። ኦ፣ ኣብ ሓጢኣት ኣቲኻ ተደኣ ኣለኻ ክትሃድም ኢኻ፣ ንዘለኣለም ድማ ክትሃድም ክትነብር ኢኻ። ናይ ጽድቂ መንፈስ ተደኣ ኣለካ ኮይኑ፣ ካብ ሓጢኣትካ ተነሲሕካ ተደኣ ኾንካ ግና፣ ምስ እግዚኣብሔር ሰላም ተደኣ ኾንካ ግና፣ ምስ ኣምላኽ ጉዕዞ ተደኣ ኣለካ ኮይኑ ግና፣ ኣምላኽ ምስኻ ከም ዘሎ ርግጸኛ ተደኣ ኾንካ ግና፣ ኦ፣ እቲ ዘፍርሕ ኣየፍርሃካን እዩ። ምኽንያቱ መንፈስ ፍርሃት ንባርነት ኣይኮንካን፣ መንፈስ ትብዓት ኣብ ውሽጥኻ ስለ ዘሎ። ኢየሱስ ክርስቶስ ጎይታ እዩ። ክንደይ ደስ ከብል እዩ እዚ ኣምላኽ። ኣሜን። ኢየሱስ ጎይታ እዩ። ሃሌሉያ። ወይ ሰዓት። ኣምላኽ ይርኢ እዩ። ኣሜን ዶ? ሎሚ እዚ ኩሉ ዝተዛረብኩ ብዘይገድስ ናይ መጠረሽታ ሓንቲ ነገር ሒዝኩም ክትወፁ ኣለኩም። እሱ ድምፂ ኣምላኽ ስለ ዝኾነ ኣምላኽ ይርኢ እዩ። ንኹነታትካ ይርኢ እዩ። ንጉዳይካ ይርኢ እዩ። ሓዳርካ ይርኢ እዩ። ደቅኻ ይርኢ እዩ። ጭንቀትካ ይርኢ እዩ። ስለ ዝርኢ ስቕ ኢሉ ተዓዚቡ፣ ይዕዘብ ኣይኮንኩን ዝበልኩኹም፣ ይርኢ እየ ዝብለኩም ዘሎ። ኣሜን ዶ? ይርእን ትዕዘብን በበይኑ እዩ። እግዚኣብሔር ይርኢ እዩ። ድሕር ኣምላኽ ርእዩ መፍትሕ ኣለዎ ማለት እዩ። ኣሜን ዶ? ጎይታ ይባረክ። ኣምላኽ ስለ ዝርኢ፣ ስለዚ እንታይ ክኸውን ማለት እዩ? ኣነ እሞ እንታይ ይገብር? ናተይ ግደ እንታይ እዩ? ናይ ኣምላኽ ግደ ኣምላኽ ምርኣይ እዩ። ናይ ኣምላኽ ግደ ንዓይ ምሕላው እዩ። ናይ ኣምላኽ ግደ ከምዝን ከምትን እዩ። ናተይ ግደ እንታይ እዩ? ኣምላኽ ስለ ዝርኢ እንታይ ይገብር? ኣምላኽ ስለ ዝርኢ ከም ዝግበር፣ ጸሊ እምበር ኣይትፍራህ። ጸሊ እምበር ኣይትፍራህ። ጸሊ እምበር ኣይትብከ። እዚኣ ግዳ ጸሓፈለይ በጃኻ። ጸሊ እምበር ኣይትብከ። ጸሊ እምበር ኣይትብከ በሉለይ ኣብ ጎንኻ ዘሎ። ንገሩለይ ኣብ ጎንኹ ዘሎ ሰብ። ሚኒ፣ ሚኒን ኣይትበል። ኣሜን። ሚኒን ኣይትበል። ጸሊ። ኣሜን ዶ? እንታይ ኢለ ክጽሊ? ዋ፣ ጸሊ። ሃሌሉያ። ኣምላኽ። ኖ፣ ጸሊ ኢለካ ኣይተንብኸው። 7 ደቂቕ፣ ኖ፣ ጸሊ ኢለካ መን ሰዓት ረኢልካ? ተርክበሉ እንዲኻ ናበይ ኢኻ? ነታ 2 ሰዓት ንጽልያሲ፣ ኣነ እኳ እዛ ስራሕ እግዚኣብሔር የመቻችኣለይ እምበር፣ እዛ ዓርቢ ዓርቢ ብጣዕሚ እየ ዝደልያ። ግን ነዛ 2 ሰዓት ንጽልያ ዓጢጢጢ 200,000 ጉዳያት በቃ ኣብቲ ርእስና። ኖ፣ ጸሊ። ኣሜን ዶ? ጸሊ። በኻይ ትኹን። ምኒን። ኖ፣ ጸሊ። ብሩስቱማ ማቴቡል ዶስቱባ ብሬከስ ኦፎንዶሳ ባንቴ ክሮሳ ለሃባ ማማ። ኤይ ኣምላኸይ፣ ኣብ ዙፋንካ ኣለኻ። ጉዳይ ትሪኦ ኣለኻ። እወ ወደይ፣ ይሪኦ ኣለኹ ክብለካ ሽዑ። ሎሚ ኸዓ ከምዚ ኮይኑ ምኒኒኒን፣ ሎሚ ኸዓ በዚ ተኹኒ ምኒኒን፣ ሎሚ ኸዓ ከምዚ ኮይነ ምኒኒን፣ ሎሚ ኸዓ በዚ መፂ ምኒን የለን፣ ምጽላይ እዩ። ኣሜን እንደ በሉ እጅኹም። ኣሜን እስኪ በሉ። ጸሊ እምበር ኣይትብከ። ህዋ፣ ኢሳያስ ትዝክሮ ዲኹም? ናይ እግዚኣብሔር ሰብ። ኢሳያስ ናይ እግዚኣብሔር ሰብ ዝክሮ። ኩሉ ተራእይዎ በቃ፣ እንታይ እዩ ተራእይዎ? እንድዒ ግን በቃ ስቕ ኢሉ በቃ። እንታይ ተራእይዎ? ገለገለ ሰብ ጽቡቕ እዩ ዝርኢ። ገለገለ ሰብ ከዓ ጽቡቕ ኣይርእን እዩ። ገለገለ ሰብ ጽቡቕ ጽቡቕ ይሓልም። ገለገለ ከዓ ስቕ ኢሉ ሃለውለው ይሓልም። ዋ፣ ሕልሚ እምበር ቅዠት ኣየድልየናን እዩ። ሓቂ ትሓልም ተኾንካ ከም ቃል ኣምላኽ ይኸውን ዘሎ። ትዛረብ ተኾንካ ከም ቃል ኣምላኽ ይኸውን ዘሎ። ካበይ ሓሊሞ ብዘየገድስ ከዓ ንሰብ እንዳመፀ ከዓ ነገር። ለቀ ሓንቲ ሓፍቲ ዶ፣ ኣንታ ከምዚ ኢለ ሓሊመ ኢላትንስ ብጣዕሚ ተጨኒቐ። ዋይ፣ ንስኺ ትገድኻ ዋ። ካበይ ናይ ዒላ ቀዲሓቶ ከይፈለጥካስ በቲ ሕልሚ ክትጭነቕን ትሕጎስን። በኢየሱስ ስም ወጊኤዮ ኣለኹ እዚ። ካብ መንግስቲ ዲያብሎስ እናምፀ ሕልሚ ሓሊመ እናበለ ዝዛረብ መናፍስታዊ ኣሰራርሓ በኢየሱስ ስም ሎሚ ኣብ ቅድሚ ጉባኤ ወጊኤዮ ኣለኹ። ስለዚ ኢሳያስ ናይ እግዚኣብሔር ሰብ እንታይ ከም ትረኣይ ፈልኒ። እዋይ ኣነ ምግዱር፣ እዋይ ኣነ ሓመኹሽቲ፣ እዋይ ኣነ ኣብ መንጎ ዝርኹስ ዝኸናፍር ህዝቢ ይነብር ኣለኹ። እዋይ ኣነ እንታይ፣ እዋይ ኣነ እንታይ፣ እዋይ ኣነ፣ እዋይ ኣነ ጥራይ መሊኡ ምሽኪናይ። እግዚኣብሔር ካብ እዋይ ኣነሲ ናብ ካልእ ጅግንነት ከሳግሮ እዩ። ኣሜን ዶ? ግን ካብቲ መሰዊ ድማ ሓዊ ብጉጤት ገይሩ ጎጢቱሲ ዘምጽእ መልኣኽ ርኤ። ነፊሩ መጺኡ ድማሲ ኣንደበተይ ተንከ። ካብኡ ንዮ ኢሳያስ ኣነ ምግዱር ክብል ሰሚዕኹም ኣይትኾን። ኣነ ናይ እግዚኣብሔር መን ክልእኽ ተበለ እግዚኣብሔር ከምዚ ኢልዎ ንዓይ ልኣኸኒ በል። ንምንታይ? እቲ ሓዊ ተንኪፍኒ ስለ ዘሎ፣ መንፈስ ጸሎት ኣትዩኒ ስለ ዘሎ፣ መንፈስ ጅግንነት ኣትዩኒ ስለ ዘሎ፣ መንፈስ ሓቂ ኣትዩኒ ስለ ዘሎ፣ መንፈስ ምህለላ ኣትዩኒ ስለ ዘሎ፣ ኣነ ምግዱር ኣይብልነ፣ ኢየሱስ ጽድቃ እየ ዝብል። ኣነ ርኹስ ኣይብልነ፣ ኢየሱስ ቅድስና እየ ዝብል። ንምንታይ? ናይ እግዚኣብሔር መንፈስ ተንኪፍኒ ስለ ዘሎ። ጸሊ እምበር ምኒን ኣይትበል። እግዚኣብሔር ርኢ ምዃኑ እንተ ደኣ ፈሊጥካ ጸሊ እምበር ምኒን ኣይትበል። እግዚኣብሔር ይርኢ ምዃኑ እንተ ደኣ ፈሊጥካ፣ ካልኣይ ድማ እመን እምበር ኣይትፍራህ። ፓስተር፣ 2 ደቂቕ ተሪፋትኒ ኣላ። እመን እምበር ኣይትፍራህ። ያይሮስ ዝክርዎ እንዲኹም፣ ጓለይ ሞተት፣ ጓለይ ሞተት፣ ጓለይ ሞተት ኢሉ ናብ ጎይታ፣ ናብቲ ናይ ሓቂ መፍትሒ ዘለዎ ጎይታ ምስ መጸ ከምዚ ኢልዎ፣ በቃ ካሕወያ ክመጽእ ኢልዎ ጎይታ። ኣብ መንገዲ ግና ነቲ ናይ ያይሮስ ጸሎት ዘደናጉዩ ዝመስሉ ግና በቃ ጎይታ ኢየሱስ ኣብ መንገዲ እናፈወሰ ክኸይድ ስለ ዘለዎ ፈውሲ ዘድልዮም ድማ እናፈወሰ፣ እናፈወሰ ግና ከ እንታይ ኮይኑ? ደንጉዩ እንዳ ያኢሮስ ክበጽሕ ዝግብኦ ሰዓት ተጓቲቱ። ግን ንዓኻ ይደንጉካ እምበር ንኣምላኽ ኣይደንጉየን እኮ። ይርእዮ እንድዩ። ስለዚ ብውሽጡ እንታይ ንኸውን ሰብኣይ፣ ኣታኽተይ፣ በቃ ሽግር ኣለዎም፣ ግን እዚ ኣነ እንደ እሞ ሻለቅ ኣነ እንደ ይጸውዐዮም፣ ትኽኢሉ ዘይከይድ እስኪ ገዛ፣ ከምዚ ግዜ ተዝኾን እኮ ኡበር ኮንትራት ገይሩ መወሰዶ ነይሩ። ኖ። እንታይ ኮይኖም ማታ እዚኣቶም ከምኡ እናበለ ከሎስ፣ ብውሽጡ እናተሻቐለ ከሎስ፣ ካልእ ሻቕሎት መጺኡ፣ ንመምህር ኣይተድክሞ ወጀኻ፣ እንታይ እዩ? ካብ ምሕማም ሞይታ በቃ። ኢልና ሓንቲ እኮ እዚኦም በቃ ኣደናጊዮም እምበር በታ ሰዓቱ ከይዱ ተዝኾን እኮ ኣይሞተትን ነይረ። ናተይ ጎይታ ከምዚ ኢሎ፣ ኣይትፍራህ፣ እንታይ ደኣ ገብር? እመን። እንታይ ከኣምን? ንዓይ እመን። ኣሜን ዶ? ሞይታ ዋ፣ ሕማም ጥራይ ኣይኮንኩን ዝፍውስ ኣነ፣ ሞት ከኣ ይፍውስ ኢሎ። ያይሮስ ኣይትፍራህ፣ በቲ ዝበሃል ዘሎ ልብኻ ኣይሰንብድ። በቲ ናይ ጸላኢ ወረ ኣይትሰንብድ። መርድእ ብዝመስል ነገር ኣይትሰንብድ። ሓቂ ዝመስል ግናኸ ከሰንብደካ ኣይግባን እዩ። ብኡ ኣይትፍራህ። እንታይ ደኣ? እመን። ብናተይ ጎይትነት እመን፣ ብናተይ ኩሉ ከኣልነት እመን፣ ብናተይ ኣሰራርሓ እመን፣ ብናተይ ረድኤት እመን። ሎሚ እነግረኩም ኣለኹ፣ እመኑ እምበር ኣይትፍርሑ። ንምንታይ? እግዚኣብሔር ይርኢ ስለ ዝኾነ። እመን እምበር ኣይትፍራሕ ግበረለይ። ቁጽሪ 2። እመን እምበር ኣይትፍራሕ በሉለይ ኣብ ጎንኹም ዘሎ። ናይ ፍርሃት መንፈስ ዘለዎ ሰብ መጺኡ ዘፍርሕ ነገር ክነግረኩም ይኽእል። ኖ፣ እመን እምበር ኣይትፍራሕ። ወይ ጉዳያትኩም ባዕሉ ክዛረብ ይኽእል እዩ። ፍራሕ እምበር፣ ፍራሕ እምበር ክብለኩም ይኽእል እዩ። ኖ፣ እመን እምበር ኣይትፍራሕ። ናብ ማዕዶ ንሳገር ኢልዎም ክነሱ ኢየሱስ ጎይታሲ፣ ኣብቲ መንገዲ ግና ማዕበላት መጺኦም። ሓቀይ ዶ? ማዕበል ቡቡቡቡቡቡ ክመጽእ ከሎ ድማ መጻጽኡ ይገርመኩም እዩ። ስቕ ኢሉ ዝመጽእ ብቐልዲ ዝመጽእ ኣይኮነ። በቃ ዘለዎም ክእለት ክሳዕ ዘጽንቅቑ ገይርዎም። በቃ ዘለዎም ዓቕሚ፣ ዘለዎም ሞያ ክሳዕ ዝውድኡ በቃ ገይርዎም። ኩሉ ክእለቶም ገይሮም። ከምኡ ምዃኖም ፈሊጡስ፣ የሱስ ግና ብራ ብዓይሊ ምንቃል ለይቲ ግና ናብኦም መጺኡ። ኣሜን ዶ? ኣታ ዝመጽእ ኣምላኽ ኣለካ። ኣሜን ዶ? ዝመጽእ መጺኡ ድማ ተኣምራት ዝገብር ጎይታ። ሃሌሉያ። እሞ ብባሕሪ ኒ ከመይ ገይሩ ክመጽእ? ዋ፣ ኣመጻጽ ኣለዎ። ኣሜን ዶ? ብባሕሪ መንገዲ ኣለዎ፣ ብብርቱዕ ማያት ድማ ጎደና ኣለዎ። ሃሌሉያ። በዚ መጺኡ ኣይትብሎን ኢኻ። ኣምላኽ ይመጽእ እዩ፣ ስቕ ድማ ኣይብልን እዩ። ከምኡ ምዃኖም ፈሊጡ ክመጸሎም ከሎ ንርኢ። መጺኡ፣ ንመጺኡ፣ ዋ፣ ካብ ፍርሃት ዘውጽእ እምነትኩም ዶ ኣበይ ኣሎ? ንስኻ ዲኻ? ዋነ፣ መን ኢኻ ንስኻ? ኣብ ልዕሊ ማዕበላት ስልጣን ዘለኒ፣ ነቲ ማዕበል ይገንሖ ጸጥ ድማ ከብሎ ክእለት ዘለኒ። ዋ፣ መን ዲኻ ንስኻ? ወዲ ዳዊት ጥራይ ደይኮንካን፣ ወዲ ማርያም፣ ወዲ ዮሴፍ። ኖ! ንሱ ናይ ጎይቶት ጎይታ ምዃኑ ርእሱ ክገልጽ ከሎ ንርኢ። ማዕበላት ይእዘዝዎ፣ ማያት ድማ ይእዘዝዎ። እመን እምበር ኣይትፍራሕ። ዋላ ጎይታ ኣብ መንጎኦም ከሎም ፈሪሖም ሓደ ግዜ፣ እምነትኩም ኣበይ ኣሎ? ሎሚ ዘፍርሕ ነገር ገጥመካ ይኽእል፣ ኣይገጥምን ኣይበልኩም። ከም ሽደን ኣንበሳ ትተብዓሉ ግዜ ግና። ጻድቕ ተዳ ኾንካ ከም ሽደን ኣንበሳ ትባዕ። ከም ጠሊ በዱ ጥር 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 ኣይትበል። ኖ፣ ከም ሽደን ኣንበሳ፣ ኣሜን ዶ? ከም ሽደን ኣንበሳ እስኪ በሉ ንሓሳብ። ከም ሽደን ኣንበሳ በሉ። ናይ መጠረሽታ ነጥበይ ገይረ ክውድእ፣ እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። ኣጋር እምበኣር እንታይ ገይራ ኣላ? ንኣምላኽ ሪኣቶ ኣላ። ድሕሪ ሕጂ እውን እንታይ ኮይና ኣላ? ድሕሪ ሕጂ እውን እስማኤል ምስ ተወለደ፣ ብኡ ነጥበይ ክዓጹ እየ። እስማኤል ምስ ተወለደ እውን፣ ካልኣይ ግዜ ካብ ቤት ኣብርሃም ምስ ወጸት እውን ካልኣይ ግዜ በቃ፣ ሕጂስ መወዳእታ እዩ ዝዓይነቱ ከም ዝበለት። ኣብቲ በረኻ ድማ በቃ እግዚኣብሔር ካልኣይ ግዜ ክጓነፋ ከሎ፣ ካልኣይ ግዜ ድማ ክሪኣ ከሎ ንርኢ። ንኣምላኽ ሪኣቶ ስለ ዝኾነት ሕጂ ነቲ ዝረኣያቶ ፕራክቲስ ክትገብሮ ነይርዋ። ፕራክቲስ ክትገብሮ ነይርዋ። ቅድሚ ገለ ግዜያት ንኣምላኽ ኣንታ ትርኢ ኢላቶ ክነሳ፣ ኣንታ ኣብዚ ኩነታት ከለኹስ ርኢኻኒ ኢላቶ ክነሳ ፕራክቲስ ኣይገበረቶን ንእምነታ። ካልኣይ ግዜ ክመጽእ ከሎ ኣጋር ንምንታይ እንታይ ኮንኪ ክትበኺ፣ እንታይ ኮንኪ ክትፈርሒ ዘለኺ? ምሽ ርኢኽኒ? ዋ፣ ኣንታ ትርኢ ኢልኪ ምሽ ስም ሰሚኽኒ? ኤልሮይ ምሽ ኢልክኒ? እንድሕር ርኢኽኒ ዳ እምነትካ ኣበይ ኣላ? ፕራክቲስ ክትገብር ነይርኪ። ስለዚ ንኣምላኽ ስለ ዝረኣየቶ እንታይ ክትገብር ነይርዋ? ክትከይድ ክትጓዓዝ እምበር ክትኩርመ ኣይነበራን። ትኾርምያ ክትበኪ ከላ፣ ሎሚ ንኣምላኽ ስለ ዝረኣኻዮ ተጓዓዝ እምበር ኣይትኮርመ በሉ። ሳልሳይ ነጥቢ ግበረለይ፣ ተጓዓዝ እምበር ኣይትኮርመ በሉ። ኤልያስ ናይ እግዚኣብሔር ሰብ ከምኡ ገይሩ ንኣምላኽ ርእይዎ ክነሱ፣ ዘመናት ሙሉ ርእይዎ ክነሱ፣ ክሃድም ከሎ፣ ካብ ምህዳም ሓሊፉ ድማ እንታይ ክገብር ከሎ፣ ክኾርም ክቕመጥ ከሎ፣ ሞት ክጸባበ ከሎ፣ ኣምላኽ ድማ ተጓዓዝ እምበር ኣይትኮርመ ክብሎ ከሎ፣ ሳልሳይ ነጥቢ፣ ተጓዓዝ እምበር ኣይትኮርመ። ራብዓይ ነጥቢ ናይ መጠረሽታን ግልጽ በሊ ኢልዋ። ግልጽ እንተበለስ ኣምላኽ ዓይና ከፊትላሲ እንታይ ክትርኢ ከላ? ማይ ክትርኢ ከላ። እቲ ማይ ኣብ ጥቓኻ እዩ ዘሎ። ንኣምላኽ እንድሕር ርኢኻ ይኾንካ ዓይንኻ ክፈት። ራብዓይ ነጥቢ፣ ኣምላኽ ርኢኻ እንተ ደኣ ኾንካ ዓይንኻ ክፈት። እቲ ማይ ኣብ ጥቓኻ እዩ ዘሎ። እቲ መፍትሒ ኣብ ጥቓኻ እዩ ዘሎ። እቲ ኩሉ ዝኽእል ኣብ ጥቓኻ እዩ ዘሎ። ኣምላኽ ርሑቕ ኣይኮነን። ኣምላኽ ርሑቕ ማዕዶ ኣይኮነን። እቲ ዓይኒ ማይ ኣብ ጥቓኻ እዩ ዘሎ። እቲ ምንጪ ህይወት ኣብ ጥቓኻ እዩ ዘሎ። ኣምላኽ ምሳኻ እዩ ዘሎ። ግልጽ በል ኢልዋ። ዓይና ግልጽ ተበለስ እቲ ማይ እኮ ኣብኡ እዩ ነይሩ። ሎሚ ኣምላኽ ርሑቕ ዘሎ ኮይኑ ይስምዓኪ ኣሎ። ኣምላኽ ኣብኡ እዩ ዘሎ። ራብዓይ ነጥቢ፣ ዓይንኻ ንኣምላኽ እንድሕር ርኢኻ ይኾንካ ዓይንኻ ክፈት በሎ። ጎይታ የሱስ ኣብዚ ይባረኩም። ግዜ ተዝህሉ ጽቡቅ ገይረ ነዊሕ ምሰበኽኩ ነይረ። ግዜ በና ኸውን እግዚኣብሔር ካልእ ግዜ መቸም ሓቂ ካብ ዘለና ተስበሉ። እግዚኣብሔር ይመስገን። ፓስተር ሎማዓንቲ መቸም ምሕረት ይግበረለይ። ኢየሱስ ጎይታ እዩ። ኣቦ ነመስግነካ ኣለና። ሽምካ ነዕብዮ ኣለና በዚ ሰዓት እዚ። ኣንታ ትርኢ እግዚኣብሔር ሽምካ ይባረኽ። ኣእዳውካ ትዝርግሕ እሞ ህያው ንዘበለ ተጽግብ ኣምላኽ፣ ሎሚ ዓይንትኻ ከፊትካ እግዚኣብሔር ናብ ጉዳያትና ስለ ዝጠመትካ የመስግነካ ኣለኹ። ነዚ ህዝቢ እዚ ይባርኾ ኣለኹ ብጎይታ ብኢየሱስ ስም። ዘመን ህይወቱ ይባረኽ። ዕድመ ህዝብኻ ይባረኽ። ምንባር ህዝብኻ ይባረኽ። ከተማ ህዝብኻ ይባረኽ። ናብራን ሓዳርን ደቅናን ኩሎም ይባረኹ። ነገር ህዝብኻ ብሩኽ ይኹን። እግዚኣብሔር ስለ ዝጥምታና ዓይንትኻ ተመስገን። ኩሉ ክብሪ ንዓኻ ንህበካ ኣለና። እልልታን ጭብጨባን ነቲ ዓቢ ሽምካ ይኹን። ይግባእካ እዩ እሞ ተመስገን። ብጎይታ ብኢየሱስ ክርስቶስ ስም። እግዚኣብሔር ኣምላኽ ይባረኽ። እግዚኣብሔር ይዛረብ፣ ሱቕ ኣይብልን። ስለዚ ይዛረበና ኣሎ። ናይ ምህላል ጸጋ ኣምላኽ ይሃበና። ምህላል ጥራሕ ዘይኮን ናይ ምንባር ጸጋ እውን ይሃበና ኣምላኽ ይባረኽ። ጽቡቕ። እቶም ኣሽር መባን ተውፅኡ ኣሕዋት ቅድሚት እናመጻኹም፣ ኣጋይሽ እንተሊኹምና ክንላል።